ጸሎትና ለምንና መዝሙርና አጣና መስዋዕትና ሁሉ ማምለክና አፋን ከቤ አናትና መስፋና በዓል ዓለም ሰላም ነበርና የሀገር ሰላም ሀገርና ንግድና ወራፍና መንገድና ሰላም ሀበና ነፍሳታት ወጥቷ ማዲከቱ ድሮስ ተስፋ ተስፋ ማርያም ባዚ ተስፋ ልደት ገብረ ማርያም ኤልሳቤጥ አብርሃት የነጭ ሁሉም ስማታት ኤርትራውያን ጸሎት ሀበና ቃልን ዘሮ ሁሉም ድማ ንጽህና ሀዋቃይ መስፋት ጸናና አልና ሰማያትን ተካፈለ መስፋት ከያስን ስፋትን ታሪክ አጣን ታሰማት ወምድር መንግሪቱን አለት መድና ለማወና ንዛን ዘፈና ወደን ተመረና ለመደና አሳን ተረና ወጥቷልና እንደራ ፈተናይ ተቆና ንጉስን አጅን ትርጉም ተባለና ታይማ አሜን ኦርቱ ማርያም እና ቅዱስ ገብርኤል መልአክ ሰላም ቃል ሰላም ለስለሆ እና በድንግል ስላሁን ዶሪ ከደጃሌ ጸዋት ከሰራዊ ሰላም ለኩሉን ስካዋን ስብረት የፍረከር ጾምሩ ኦም ለተጸጋ ያለ ሚሳፈይ ኦፊስ ተደስወኪ ኃጢአትና ሰሪና ነፍቶ ወደ ኢየሱስ ክርስቶስ መንታና ረት ለምንና እንታ ወሰጂ መንዳት መንዳነስ ክርስቶስ ከንገና ሰራተ ድንጋይ ሰው ወደ ሸቴታን አንቱማዊ የቀና ታዊ የቀና ተወንታቱ ቀና ተደስ ምክንያቱም ጣም ታኒ ረሰን ለዋንስነ ዲዮ መሐረነ ክርስቶስ ነው አሰተ ተጀ ማረነ ክርስቶስ ማረነ ክርስቶስ ማረነ ክርስቶስ ዲዮ መሐረነ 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 ክርስቶስ ከሙን በእንተ እግዝእትነ ማርያም መሐረነ ክርስቶስ መልአሰተ ተፈተ በእንተ እግዝእትነ ማርያም በእንተ እግዝእትነ ማርያም በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ሰላም ለማርያም አክብረ ወመሰረህ ያውዘነት ፋሲካ ወማይደሳ ለሔዋን ትይታት መገቦስ ሞድ ዛነው ሙኳነ ወደቱ ወራረት ጅብየ ዘይተከማሁ መኑ እጅት ወመኑ ዘይላሁ እታሮን ወሙ ለድቄ ጸዲ አብያዘ ወተሲአኒ ብናሴት ትሚ ፍቅረ ዚአነ በማይተመ ቅድስት ሥላሴ አረሳቃር ትንኪን ወንገት እተይሴ አንዲት ቀጤነ ታምር ችለላሃዱ አይሁድ ሰሶ በመንክራት ጅግር አኒሆሙ ሲኦል ወረነ አኩተ ኃይለ ታምርች ዝንቱ ሶበንሬ ህቡረ ለልበ ጠቢባን መላእክት ዘያረስኦ ምክረ ወለሕፃናት ይከስት ስውረ አኩሰች ማርያም ወሀቢተ ጸጋ በከንቱ እስማላልክ እንዲጸመሬቶም ግረምታይቱ አንሶተ ነዳ ይሰዋድሉ ምስኪን የድቀቱ እወት ወለልብች እስመ ከማሁ ስምረት ወለዝኒ ፈቀች ታሰን ይሎት ጽብይ ማርያም እለይጠብሑ
ተሃይሎ ወግፍኢካይበ እለ ይገፉኒ ኩሎ ጌታዬ ወነወልሽ መስቀሎ ይላብላኩን እግዚአብሔር ያሎ ሶበላልሌሁ ፍጡነ ያሳያካይሎ ማርያም ምስለ ወልድሽ በመጋደቂ ፍጡነ ርእሰ ጸሎት ሰላም ማርያም ድንግል ምልዕተ ምሕረት ከመተከዜ ፈሪሆትኪ ማርያም ቀዳሜ ኩሉ ታቦ ወአፍቅሮትኪ ካይበ መሰረተ ጥበብ ወጠይቆ ካህናተ ቤት ማርያም ወገሊላ ይታመኑ ለተአምርኪ ያዘንሱ ደብረ ወይመን ፍቅርሽ ዘይጸመሎ ለለጊዜ ያመስሎ ተስፋሙ ይረክብ ወይ ቤት መፍቅዶ በቀብኒ ወተአምር ተዋድነኒ እምማት ከማራነ ወልችልና ከለማፊ ማዘረፍት አንቲ ማርያም ጴንጠቆስቴ ማይለድካም ያዘንበዋቴ ብስተትዋ አርቺ ወግብርች ስቴ ስስን ማርያም ለጸማድ አሳት ሳይሮ ሰናይ ወይነ ጥበብ ለምን ይፈፈረ ኃጢአት በርኅራኄ እጅቱ ከማሰኪ ዮማየ ለስሙ ወከል አንቲ ውእቱ ረዳኢተ ያዕቆብ በቤትላባ በኩሉ ሕሊና ወበኩሉ አልባባ ዘይታፈቅረች ነፍስ ሰር ወምጽባሕ ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ቃወም የዋህረ መስዋዕቷ ከመ ሙልክ ማርያም
በሰማይ በላይሉ ወበምድር በታሕታ በስመ ምልክት የውስታ ወገሰስም ታበኒ ከመስል ኦ ፍጡነ እንዱሰተ ጊዮርጊስ ቅረብ ምሕረት ወደ ተሳዮ ከወትረስ ጸሎት ወቃለ ሥራይ እስመ ልበ አምላክ ርሁብ አብየት አሎ ሰላም ገብርኤል መልአኩ የማርያም ሰላም ለኪ ድንግል በድናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ወብሩክ ፍሬ ከርሥኪ ተመስገን ኦ ምልዕተ ጸጋ وسمع ምድርን ፈጠርካት መንፈስ ስለደልና ሁሉ ጊዜ ሁሉ ሰዓት ከአን ማህበርና ባረክ በሓደ ወልድኻ ምስ መንፈስ ቅዱስ ምስጋና ጽንዓትን ብኡዘለካ ለምንቅዱስ አንተ ለዓለም ዓለም
ومثل نفسات عقلتك وأماتك العالم عالم
حياتنا ينفع مسكانا مشير كلنا وعلزم من الفتارياتهم كاملا كنتار على حقات الدولة كان مسكنا كلنا كل سنة دارنا يبوط غالبا أصحاب ذيك والمسكانا بارو سرائد مناك كنت مسكانيها في زيت فتر كان وعد فتر كان كل سنة زيت مرماني كان مسكانا فصوت فبنقر كان ممريها زيت أفبرهان أتفغنا على مسكانا كل سنة نقرب لنا وقويتان احنا برد كان مسكنا مزقب طبب ردائي منفس قدس بمهاب ذهبتن ممهر قدسان مسألة عالم نخنك طولت نطهان تقبل والواحد نعخانا مسقنا لنا قدامي بخرينا يبقال نزوم نزوعكان أنا نهل زخون الناس كاتقا ذهب كان نسخاها نور زي ولو نصحب بوطاتن كنكونين زي براش وحفظ لونه تمنت البزع من خاطر من ملاأختي خمسكن وزفتهم علم بيت فترة زنبرة زي تفحلاوينا برهانها نتابعنا زنبرة مزقبت المتاريعك بغادة بخابها كالنا كم عموط الماتنا برهانا وطاكالنا كم موتانهم كاي وطاكالنا كبارنت حارا وطاكالنا بمسكالكا نبتاب سمايات زلو أبها غرب كالنا بونجل مرح كالنا بنبياتنا زز كالنا أملاح بعد خير خاص غرب كان الناس لذو كيتان إحنا ولد كان عخانا أملاخنا كمود لسم زي من قرآن كل ساعة خنا مسكنا برهان هابنا حزبنا عخا يودس اللهم كل فترة من بمر عدم من برور من تسر عدم مسكنا كله أو نزر أو لم نتسر كما أتني عمر من أفس ضبط ومعسم ولا كان تداها كتفات وربي وزغن كان ننصرها كانت نجل علم تزامر حان تلو وتوكي مقويزغن كان ننصرها نتوام قهريب شنة قلت تحن نتوام تربدات اللغات سكات هم نتوام ترما سلسلو حمساتهم تنفر كما سلسمت فتحان نمساكين الزوحي الزنات زوم نتوام ساموتنا بنسقلت بجوم نتوام أقول توكلنا كل معاك وناتنا لسندرق النسراها وقويتا نبياتنا ورياتنا ومن تمسكنها نعاقان ولسنا مسكن الكلام لنا أما دريوال من دفن عرف عقامينا فقد كان قبلنا بتعزاز كاك من ملالس ورنا وقويتان وكلنا عشتنا حبيتنا ما حدر النهدون وباسان وباسيون بمحرات كحلو وقويتنا أملاكنا نرحم بسنات كائما وقفت المعالم مسكانا أبن نوجد من فت كل سنة قبا لمن كل ساعة نور الولد زي ودان ذا العالم عالم لا آدم Amen.
እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርክብ ብርሃንካ ፀገኻና ነቶም ባኻና ምን ካብ ማእሰር ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ንስኣቶም ዝነብር ነታ ብምፍራን ብምርዓድ ንትልሙነ ነብሲ ዘይጥንህን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርፅ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣለና። ሰማማት ውጥን ካየም ሞተለፎን ጸልማትካ ሰኻዮ ብርሃን ዝበጠረ ዘይሓልፍ ፀሓይ ዘይጠፈ ምራጢ ኩልሰዓብ ለኩልሳን ዘብርፅ ፀሓይ ብምድሪ ብጣዕሚ ኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነብዚ መለስካ ንስራኻ ንኩሉ ድማ በብዘለኻ ድንካ ኣለኻ መላእክቲ ዝፈጠርካ ፈቕዲ ገጽ ዓለም ምድሪ ዝፈጠርካ ንስራኻ ካብቲ ዝቆግናይ ምሮት ካብ ኣብ ናብዚ ዓለም ተላካ ዘላ ዘይገርስን ዘይምርመርኒ ዘይርአ መንፈስ እዩ። ነዘበሰርካልና ንስኻ ምስጉን ኢኻ ስምካዊ መሰንክሪ ኦ ጎይታ ምንቲ ዝንሕና ቃረትካ ንውድሰካ ኣሎና ነዚ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና። ዘይልወጥናትካ እምነት ሃብካና ብወርሃ ማእሰርቲ ሞት ንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምንቑን ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጠላኢ ብመንፈስ ነረግጥ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኹንካ ንማዕረካና ኦ ጎይታ ነቶም ዝልመነኻ ስምዓዮም ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስሳብ ልዕሊ ጠላኢና ዳዕወት ሃበና ካብ ምፅላል ፀላ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ፀናንዕ ንዘኽተማትካ ተቐበል ብሓጢኣት ንዝረኸሱ ብምሕረትካ ንፅህ ንዓያስዋ ኣለብን ንጥፋኣት መለስ ኣብ ቤት ማእሰርትን ዘለዉን ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ተግዕ ኾነና ወለኩል
زي تبرك حدث كانت تزاد كانت ما ستتعطى فإنك تتبر لغاية موت ودمان طبيت غاية وقويتان انت ذنبنا فرد كان مسكنك ሰካለና ሊቃነ መላእክት የቋጥ ምስጋና ማለት ኩሉ ሰዓት መስጉን ኻጎይታ እዛ ጋዝ የባኮት ትም ማለት ኩሉ ሰዓት መስጉን ኻና ክብር ምስጋና ይወድም ሰዓት ነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝላካኻ ዓለም ከይተፈጥረ መሳኻ ህልው ዝኾነ እወ እቲ ባህረ ሰብ ንምስርሓ ምስጋ ዝተገልጸ ቃል ከባልዑት ሓጢአት ሓራ ዘውጣና ወድኻ ፍቑርሃን ጎይታና ኢየሱስ ክርስቶስ ስለ ጎይታ ንሕና ባሮትካ ንውድሰካ ኣለና نفس الخطاطر ينتنهم فشل الزيغلين نتم تسبب أخبر مدر دم نتم بكرك حجات وحيكم سعين العن نيات حد الفحد قلل لهم أنتم من أنتم مسكر لهم إنسان ودريم بصدق الزسوع وسمعين وفلت لن نزلت ما زالين طبعا كان أمنة وأمن بسنة سكان حلم كنت لم تكسان كل مراسل وقويتا كأرفنا فرسانا خانا ودرسنا بوانتا من بسراب الباطنا انفلت علينا فأقام نور ودفن قيتنا يسمو مسكان أنتم عبد لك عند العالم عالم محرنا يقربات أملاك رغلنا أبيت كان كباكان محرة سرية برغة كم ذل خلتنا مثلنا لنا ما أملاكنا كم تعمد محركا يم محرنا كم تعمد بزرت كالم قربلنا كم محرت كامبر كم بلدنا يتلدنا ودي سبب مودع كنت تسبق أي ما أملاكنا مودع ذا كلنا دما تسبق لنا أب عالم سلام من قدر سواد دما فقرن قسلنا نزبار حبود ما تيابير أملاكنا نسخا أطفالنا كل معا تقريك أملاكنا حما أب عالم ذل حما نقرار لك ستصبقوا عدلنا نفساتا أربتيك وعيماتيك ቴዎድሮስ ተስፋ ስላሴ ተስፋ ማርያም ክራርዚ ተስፋ ልደት ገብረ ማርያም ኤልሳቤጥ አብርሃትያን ነፍስ ሁሎም ሰማዕታት ኤርትራ ናይ ነፍሲ ዕረፍታ በልና ሕዝብናና ፃናና ዓልናም ሰማያት ትነብረኩና ሰማያት ነብራዶላና ስንታጋሪ ቅድ መንግሥትኻ ትምጻእ ጽባካ ከምታ ኣብ ሰማይ ከምኡ ድማ ምድሪ እዩ ናገት እንጀራና ለመሃበና ንሕና ንብልና ንብለና ንብለና
La
ኩነኔ ከሃቦ እግዚኦ ኩነኔ
በኩሉ ሰላም ወጠኤና ረሴነናሉ ወየጽረዝቦ በኃይለ መላእክቲሁ ዘለክሎ ግብረ በረከት ስልጣን በቱ እግዚአብሔር ጸልም ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ናበሳና ሕደገልና ካብ ክፉ አድኅነና እምበረ ፈተና ይተትወና መንግሥትን ኃይልን ክብርን ንዘለዓለም ናትካ እሞ አሜን። ወአዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኮ ብዕልናኻ ድንግል ኢኺ ሥጋውን ድንግል ኢኺ አደ እግዚአብሔር ጐይታ ሰማይ ሰላም ለክለም ንስኻ ንሰብረስቲ ኢኺ ፍሬ ማኅፀንኩም ቡሩኽ እዩ ወምልዕተ ጸጋ እግዚአብሔር ምሳኺ ወፍሥሕቲ ደስ ይበልኪ ኃጢአትና ንኻድገና ናፍትወ ወድኺ ኢየሱስ ክርስቶስ ንታና ምሕረት ለምንልና እግዚእ ዘኩሎ አንተ ነዋለትኔ በኩሉ ሰላም ወጠኤና ረሴነናሃሉ እስማን ታቀብከነ በናሃሌሊት አንተ እግዚኦ ዘኩሎ
ተሳለነ በከመ በሳይልከ ወበከመ ብዝሃ ምሕረትከ ደምስስ አበሳነ ወኢሃደምኔነ ውፁአ ወጉሰ ኢትረሲ ሞገስከ በእንተ አብይ ስምከ ዘተሰሜ በላዕሌነ ሠራየ ኩን ለነ ወኢትድገነ ሀበነ ንልከ መጎዘ በቅድሜከ ወቅድመ ክርስቶስ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜም ይእዜኒ ወዘልፈኒ ወለዓለመ ዓለም ሀበ እግዚአብሔር ቃልየ ሀበ እግዚአብሔር ጸራይኩ ጸራይኩ
ዘይትስወር አምላኽ የኻንስን ካኸመስኩንን ቅዱስን ዝፈጠርካ ኣብ ሰማያትን ኣብ ምድርን ዘለዉ ኩሎም ናባኻይን ክዓርሩ ኣለዉ ዘፈጠርከ ለስምከ ይሰብሑ ወያእክቶ ዋጋኸምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሰናይ ሕደገልና ካብ ክፉ ኣድሕነና እምበራ ፈተና ይተእትወና መንግስትን ሓይልን ክብርን ምስጋና ንዘለዓለም ናትካ እዩ ኣሜን። ኦ ኣዴና ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕድናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስቲ ብርክቲ ኢኺ ፍረማህተምኩም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ንኻድገልና ናብ ፍትሕ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ካባኻ ስሬትን ህይወትን ኩልምኑ ጻምዮም ዝመፁ ሰቡትን ኣንስትን ባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እወ ጎይታናን ኣምላኽናን ትርኢ እምበር ኣይትረአን ኢኻ መሓሪ ጠምተና ተመለሰና ካብ ዘለዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ይእዜኒ ወዘልፈኒ ወለዓለመ ሆረ ኢየሱስ በጥብስይት ውስተ ከብካብ እንዘይገብር ተአምረ
ወመንክረ በውስተ አሕዛብ ሆረ ኢየሱስ በትፍስሕት ውስተ ከብካብ አርአዮሙ ስብሐቲሁ አምኑ ቦቱ አርዳኢሁ ሆረ ኢየሱስ በትፍስሕት ውስተ ክብካብ ወይቤሎሙ ቅድሑ ማየ ወምልእዎን ለመሳብክት እስከ አፉን ሆረ ኢየሱስ በትፍስሕት ውስተ ክብካብ ጢሞ አንከረ ሊቀ መርፋቅ በረከተ ዘአምላክ ገብረ ሆረ ኢየሱስ በትፍስሕት ውስተ ከብካብ ቤዛነ ተስፋነ ወልደ አምላክ ወለማየኒ ረሰዮ ወይነ ኢየሱስ በትፍስሕት ውስተ ከብካብ ዘይገብር ተአምረ ወመንክረ በውስተ አሕዛብ ሆረ ኢየሱስ በትፍስሕት ውስተ ከብካብ አርአዮሙ ስብሐቲሁ በትፍስሕት ውስተ ከብካብ ኢየሱስ በትፍስሕት ውስተ ከብካብ አንከረ ሊቀ መብራቅ በረከተ ዘአምላክ ገብረ ሆረ ኢየሱስ በትፍስሕት ውስተ ከብካብ ተስፋነ ወልደ አምላክ ወለማየኒ ረሰዮ ሃሌሉያ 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 ሆረ
ኢየሱስ በትስብእት ውስተ ገብጋብ
Yeah.
ተስፋነ ወልደ አምላክ ወለማይኒ ኢረሰዮ ወይነ ወለማይኒ ኢረሰዮ ወይነ
عليك ملاك تقابل أملاك يقبل لنا سلامه ومعافية يحتل سلامه ومعافية ما يوعدنا نبلا بلد بسميات بسميات ربنا اسمك يكلف من الصراط متعفاك هم تارسون يكبر ما هم بيهم
نعلة جيرنا لما بنا بدلنا بدلنا حرمنا بدلنا وسنا بدلنا كفار منا برفتنا يتفلنا من بستن حيل كبر نزل على الناس كايما عني علينا عشان بالملا ما يرسل لنا صلاة سلام لك الله وعلنا خالد له بس كمان بقول لك هذا الجاه بقول سلام سلام لك الله نسمع نروح في كلام حسن كنا من تجاري على زوجتي وحكينا حرمنا نفتح هيك بسوس من زمان هذا من هللويا تسهلني تسهلن اسمتك توكلت نفسي هللويا تسهلني تسهلن اسمتك توكلت نفسي سبحان وداسي لامك سلام سبحان وداسي لامك نبي موسى سبحان وداسي لامك نبي موسى ቴዎድሮስ ተስፋ ሥላሴ ተስፋ ማርያም ኦባግዜ ተስፋ ልደት ገብረ ማርያም ኤልሳቤጥ አብርሃት የነት ሁሎም ሰማዕታት የውዝራ ነፍሰም ገነት መንፈስን ያርፍልና በዛን የጠናዓልና ንበላ ብለድ በሰማያት ነብር አቦና ስምካ ይቀደስ ንስኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይሁን ንዕለት እንጀራና በመሃበና ንሕና ንዝበደሉና በደሎም ከምዝሓደግናሎም በተናሳና ሕደገልና ካብ ኳልህና በፈተና ይተትወና መንግስትን ኃይልን ክብርን ዘላለም ናትካ ይሙ አሜን። አዴና ወርዝግ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹበና ድንግል ምስጋናን ድንግል ይሁን እንደ እግዚአብሔር ጌታ ሰራዊት ሰላም ለክልኹ ንስኻ ንስብሐት ለማጠንኩም ብሩዮ ምን ተጸጋ እግዚአብሔር መሳኺ ሆኖ ስለስበርኪ ኃጢአትና ንሓልገና ፍቶት ኢየሱስ ክርስቶስ ምንታና መለምልና አሜን ሃሌሉያ ወስረይላቲ ለነፍስይ እስማ በስኩለከ ሃሌሉያ ወስረይላቲ ለነፍስይ እስማ በስኩለከ ወስረይላቲ ለነፍስይ እስማ በስኩለከ ስብሐት ወወዳሴ አምላከ ነቢየ ሙሴ ነፍሳት አግብርቲከ ዋይማቲከ ቴዎድሮስ ተስፋ ሥላሴ ተስፋ ማርያም ከዋግዚ ተስፋ ልደት ገብረ ማርያም ኤልሳቤጥ አብርሃት የነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ለትንገረና ለማለና አንተ ዘዶና ዘዶና በደልና ናውሰና ወሳቤ ከተናካሉ አማጆቶና የተቀነስ ነገይን ኃይል ይገላልና ነፍማሜ ኦነት የማርያም ሰላም ለክሙ በቀባውና በድንግል ስጋውን ድንግል የእግዚአብሔር ተባወት ቤታ ሰራዊት ሰላም ለከሉ ስሪ ባባንስ ሮቴ ፍረከልሶም ሮቴ ቆም ተሰጋ እግዚአብሔር ንሳኺ ኦፍስቲ ደስ ይበልኪ ኃጢአትና ስርየትና ናፍቆ ወልድ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌ
ሃሌሉያ ለየኒ ገጸከ አርየኒ ገጸከ ዋስነአኒ ቃለከ ነፍስየ ሐሰሰከ ስብሐት ወወዳሴ ለአምላከ ነቢይ ሙሴ ስብሐት ወወዳሴ ለአምላከ ነቢይ ሙሴ ነሳዳኩቴ በዋይናቴከ ክርስቶሳውያት ነፍሳት አግብርቲ ከዋይማቲከ ቴዎድሮስ ተስፋ ሥላሴ ተስፋ ማርያም ቋግዚ ተስፋ ልደት ገብረ ማርያም ኤልሳቤጥ አብርሃ ጽዮን ነፍስ ሁሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንጽንዕ ሓባኻይማ ኣምላኽና ስኻ ጻነና ዓልና ብሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፍቃድካ ኣብ ሰማይ ከምኡ ምድሪ ይኩን ናለት ነግረና ሃበና ና ንበድልና በደልና ናውሳና እንደገና ቋልና ፈተና ይተውና መንግሥትን ኃይልን ክብርን ዘለዓለም ነትካይማ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልክሎ በህናው ድንግል ሥጋውን ድንግል ያለ እግዚአብሔር ጽባዖ ቤታ ሰራዊት ሰላም ለክልክሎ ምስሌ ከመ ንስት ብርክቲ ኦ እንተጸጋ እግዚአብሔር ምሳኺ ኦ ፍስሕት ደስ በልኪ ኃጢአትና ሰሪየልና ፍትወድቅ ኢየሱስ ክርስቶስ ምንታና ምሕረት ለምንልና አሜን።
መድኃኒነ ኢየሱስ ክርስቶስ በእንተ ለናሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወሐማየ ዕረፍት በዘባቴ ሰዓለተ በዘይተሰተሳ በሰማያት መንግሥተ ክፍላተ ነፍሳት አግብርቲከ ወአይማቲከ በነፍሳት አግብርቲከ ወአይማቲከ በነፍሳት አግብርቲከ ወአይማቲከ ስልጣንበቱ እግዚአብሔር አምላክ ጸልዩ በእንተ እሎኖሙ በዘይተሰተሳ ወአይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ ወተሰሃላ ለነፍሳት አግብርቲከ ወአይማቲከ እግዚአብሔር አምላኽና ሁሉ ዝሕዝ ነቲ ዝሞቱ ቦታትና ናዲጋትና ልምነካ ንማለካን ኣሎና ናብ ዝለምለመ ቦታን ናብ ዘለዓለም ህይወትን ነብሶም ዕረፍቲ ክትህብ በታን ትንሣኤ ዝመደብካያኻ ስግኦም ብሕብረት ከተተንስእ በቲ ዘይሕሶ ተስፍኻ ድማ መንግስቲ ሰማያት ተውርሶም ልምነካ ኣሎና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ መገዲ ነፍሶም ሓረገርካ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጋኦም ከዓ በቲ ዝድለ ጊዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ እግዚኦ ወአይማቲከ መሐራ እግዚኦ ነፍሳት አግብርቲከ ወአይማቲከ መሐራ ወተሰዓረ ለነፍሳት አግብርቲከ ወአይማቲከ
ያፈቅሩከ ለሰቦሙ ፈኑ ወመናዝዘ ለሰቦሙ ፈኑ ወመናዝዘ ለሰቦሙ ፈኑ ክርስቶስ ዘባቱ ረከ ምስሌሁ ምስለ ቅዱስ መንፈስ ስብሐት ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ክርስቶስ ወድኽ ለምንልና ስሉስ ቅዱስ ንአብ ንወልድ ንመንፈስ ቅዱስ ክብርን ምስጋናን ይኩን ለምን ኩሉ ሰዓት ዘለዓለም ዓለም ተንስ نزن سراتكم تريوا زلهم كل بذات نبيات صادقان እንደለይግና ካይ ራእዩ ነዝን ስራትኩም ሰምዑ ዘለኩም ሰምዑ እንደለይግና ካይ ሰምዑን ናታትኩም ግና ዝርያ ዘሎ አንተኩም ሰምዓ ዘሎ አይዛንኩም ብጻት የንዘልካም ናናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ሰዓት ግበረን اسمعاتك كمتيس موالية ونكتا كمساير عتمتية تكأسفكو ويبس كمساير اللبية اسمعاتك كمتيس موائلية ونكتا كمسار أتمتيا تكاسفكو ويبس كمسار لبيا
ወይስ መዋዕልየ ወነግጸ ከመሳር አዕጽምትየ ተቀሰፍኩ ወይብሰ ከመሳር ልብየ እስማ አልቀከ መዲስ መዋዕልየ ወረግጸ ከመሳር ሃሌሉያ ቆሙ ወአጽምዑ ወንጌለ ቅዱሰ ዘይናኡ ለእግዚእነ ወመድኃኒነ ኢየሱስ ክርስቶስ
ቃሉ ሰሚዕና ንምግባር የብቃዓና ህይወትና በልደቱ በጥምቀቱን ኣብ ልቢ ነፍሲ ወከፍና ይወለድማ ህይወትና ይቀይረልና መንገድና ኸቐና ብርሃኑ ኣብ ውሽጢ ለብስ ነፍሲ ወከፍና ይብራ ነፍሳት ኣግብርቲ ዋይማቲሁ ቴዎድሮስ ተስፋ ስላሴ ተስፋ ማርያም ዕቑባ እግዚ ተስፋ ልደት ገብረ ማርያም ኤልሳቤጥ ኣብርሃ ጽዮን ነብሲ ኩሎም ሰማዕታት ገነት መንግሥቲ ሰማይ ኣልፈልና ንዝሓዘኑ መጻንዕ መንፈስካ ሰደደልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዓለት እንጀራና ሎም ሃበና ኣናነ ዝበደሉና በደሎም ከም ዝሓደግናሎም በደልና ናብ ሰማይ ሕደገልና ካብ ክፉእ ኣድሕነና ናይ ቅዱስ ገብርኤል መልኣክ ሰላምታ ሰላም ለክለው በናኸ ድንግልኺ ብስጋሆን ድንግልኺ ኣደ እግዚአብሔር ጎይታ ሰራዊት ሰላም ለክለው ንሰብኻ ነስበርኽቲኺ ፍረማህፀን ብሩክ እዩ ወምልዕተ ጸጋ እግዚአብሔር ምሳኺ ወብዝቲ ደስ ይበል ኃጢአትና ንዓርገልና ናፍቲ ወዲ ኢየሱስ ክርስቶስ መንታና ማህተም ንብልና አሜን ወንጌለ መንግሥቱን ጽድቁን ተበስር ወፍየካ ኣለኹ ህየ ዲያቆን መንግሥተ ሰማያ ቅሪባ ለሞ ማኑን ተነሱን አውደጀቹር የሰው ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱ ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 10 ካብ ቁፅሪ 38 ክሳብ ፍጻሜ ክኸዱ ከለዉ ድማ ኮነ ንሱ ናብ ሓንቲ ዓዲ ኣተወ ማርታ ዝስማ ሓንቲ ሰበይቲ ከዓ ኣብ ቤታ ተቐበለቶ ማርያም እትበሃል ሓፍቲ ድማ ነበረታ ንሳ ከዓ ዘረባኡ ክሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት ማርታ ግና ብብዙሕ ምግልጋል ትጻዕር ነበረት ደው ኢላ ከዓ ጐይታይ ሓብተይ ሓዲጋትኒ በይነይ ከገልግል ዶ ግዲ የብልካኒ ኢኻ እምበኣርከ እስክድግፈኒ ንገራ በለቶ ኢየሱስ ድማ ማርታ ማርታ ብዙሕ ነገር ትጭነቕን ትጎየን ኣለኺ እቲ ዘድሊ ግና ሓደ ጥራይ እዩ ማርያምሲ ካብኣ ዘይወሰድ ጽቡቕ ግደ ሓርያ ኣላ ኢሉ መለሰላ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለኩስተን ደቀ መዛሙርቱ ንኣምን ቃል ቅዱስ ወንጌል ሃሌሉያ ከካብ ኮነ ወኮነ እሙነ ሃሌሉያ ከካብ ኮነ ወኮነ እሙነ ወለማይ ዘገበ እግዚእነ ጥዒሞ አንከረ ሊቀ ምንፋቅ ማይ ኮነ ወይነ
Yeah.
ዝማሬ መላእክት ተቀበልካ አምላኽና ተቀበለልና ተረፈ አገልግሎትና ሕጅር አምላኽና ኩሉ ስራት ሰምሮ ስራት ተቀበሎ ግበረልና ነፍሳታ ግርቲኳ አይማቲከ ቴዎድሮስ ተስፋ ስላሴ ተስፋ ማርያም እቅባ ጊዜ ተስፋ ልደት ገብረ ማርያም ኤልሳቤጥ አብርሃ ጽዮን ነፍስ ሁሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅናዕ ሃባኻ እሞ ስኻ ፃናን ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና ንሕና እንትበደሉና በደሎም ከም ዝሓደግናሎም በደልና ናብሳና እንደገና ክባድና ንበረ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኣውዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ናህደይ ብስጋኹም ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስብካ ዘይካዘበይተ ፍረከርትኹም ብርቱዕ ተጸጋ እግዚኣብሔር ምሳኺ ፍስቲ ደስ በቲ ኣሰርየልና ናብ ፍትወልደ ኢየሱስ ክርስቶስ ምንታና ምሕረት ለምንልና ሰንበት
ሰላም ናይ መንፈስ ቅዱስ ሰላም ምስኩልና ይኹን። ጸሎትና መዝሙርና ኩሉ አምላኽና ተቀበለልና። ኣብ ሰማያት ትነብር አቦና ትነብር አቦና ስምካ ይቀደስ ይትቀደስ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት ምግብና ብሃበና ህዝቡ ደልና በደሎም ታሕትና በደልና በደልና መርሳና እንደገና ፈተና ይትክስትን ሓይልን ክብርን ዘለዓለም ናትካ ክብርን ዘለዓለም ናትካ አሜን። ኦዝት የማናይ መራሰናታ ሰላም ከተቀበልና ከድንግል ይሕስካ ሆን ድንግልና ከድንግል እግዚአብሔር ቤተልካ ሰላም ተቀበሉ ሰላም ሰላም ማህደም ረሂቡ ስሪካ ባንስ ብርትኺ ፍረቀስ ወልገና ነፍቶም ተጸጋ እግዚአብሔር ንሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አትሐውያ ኣብ ዝልቦና ዝኹን ምእንቲ ገዛ ርእሶምን ምእንትኻን ንጹህ መስዋእቲ ኣብ ዘቕርቡሉን ዝዕርቡሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢአትካ ለምን። ነቲ ምእንትኻ ጸሊእን ዘቐርብን ካህናይ ትሕደጎ ከመይ ከምቲ ነቲ ተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ንኻህንፅ ንበሎ ነቲ ምእንትኻ ዝልምኖ ስርየት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ስማዕ ኣታሰብ ስርየት ሓጢአትካ ክትቀበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካልእ ምእንትኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱምክ ንስኻ ደኣ ስለምንታይ ኮንቲ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅአካያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ምእንቲ ከይተኣቱ ኣፍ ደጊኣ ተዓፅወልካያ መርዓዊኣ ኣብ ዝመፆ ግዜ ሕፂቱ ንመርዓውያ ማዕፆ ትኸፍተሉ ትምግቦውን ባዕዲ ግን ኣይተዋህቦን እሞ ካብኡ ይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓዲስ ግብሪ ገበረ። ዓለም ካብ ዝፍጠር ከኣብ ዘይካኡ ከምኡ ዝገበረ የልዎን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣመንካ ክሳዕ ዘለዓለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለዓለም ንስርየት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳብ ዘለዓለም ምስጋና ይኹኖ ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ክሃንፃ እየ። ናይ ሲኦል ኣፍ ደጌታት ሃገን እንተኸጥፍእዋን ከናውፅዋን ኣይክእሉን እዮም። መፍትሕ መንግስቲ ሰማያት ንዓኻ ክህበካ እየ።
ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈትሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ነፃ ዝወፁን ይኾኑ ሓጥን በደለኛም ዝኾንኩ በኣይ ብቓል ባሪኻ ብፍልጠት ብዘይፍልጠት እንተበደሉ ጎይታን ዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሕት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ነፃ ዝወፁን ይኾኑ ሓጥን በደለኛም ዝኾንኩ በኣይ ብቓል ባሪኻ ዝተፈትሑ ይኾኑ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስን ባሮትካ ንስሖም ተቐበል ናይ ዘለኣለም ህይወት ኣብርሃሎም ጎይታ ኩሉ ሓጢኣቶምን ሕደገሎም ንስኻ ልዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኩሎም ሰብኡትና ንስን ባሮትካ ካብ በደልን መርገምን ኣድሕኖም ጎይታ ብንዛረቦን ብንሰርሖን እናሓስቦም ኩሉ ንዓኻ እንተበደልና ሕደገልና ስርየልና ናሕስየልና ቅረበለልና እግዚኣብሔር ኣምላኽና ንስኻ ልዋ መፍቀሪ ሰብ ኢኻ እሞ ጎይታ ዝተፈትሐናን ነፃ ዝወፃናን ግበረና ንኩሉ ህዝቢ ካፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ካፍትሓኒ ጎይታ ንርእሰ ሊቃና ጳጳስና ኣባ አንጦኒዮስ ዘክሮ ነብሱ ኣዕርፍ ንብፁዕ ኣባ መቃርዮስን ንብፁዕ ኣቦና ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ጎይታ ንመፍቀር እግዚኣብሔር ምራሕ ሃገርና ዘክሮ ጎይታና ሃገርና ኤርትራ ዘክራ ጎይታ ንሊቃነ ጳጳሳት ኤጲስቆጶሳት ቀሳውስት ዲያቆናት ኣናብንስጢስ መዘምራን ደናግል መነኮሳት ርዳን ጠዋርን ዘይብለን ዘኽተማ ሰቡትና ንስና ኣረገውትን ህፃናትን ኣብዛ ቅድስ ቤተ ክርስቲያንካ ቆይሞም ንዘለዉ ህዝብኻ ኩሎም ዘክር بأمنة كريستوس أصنعيهم نفسات أكبرتك وعيماتك تيودروس تسفى سلاسي تسفى مريم أقوى أجزي تسفى الليت قبر مريم إلسابيت أبرهات يوان جنة منكس سمايات عرفلنا نفسهم مس أبراهام نشاق يعقوب أنبر نعناون كاب كل بدل مرقم من كحدة كاب حاسخة محل موقازنا الحننا حدة نخصية مس كحتى لو تهيمانوتن أرماوين كم سنبارات حننا وقيتات ببن حيل لبن مستوعلن أمرون هبنا كل ساعة خبز فتننا كل قبل سيدان كابل جيخ نزل العالم فتسيبنا خنرحق برنا أو قيتا فقد كان دليت كان كل ساعة نفتسم هبنا سمنا مس كلهم قدسان سمايتاتن أم منكس سمايات أم مزحفي وزحفلنا بقيتانا يسوس كريستوس مسؤول منفس قدسن مسغانا سلطانا بوزلك هالو من كل ساعة نزل عالم عالم آمين
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽለላን ዝቀድሰላን ዛዕለት እዚኣ ክንደይ ተፍርሕያ እዛ ሰዓት እዚኣ ክንደይ ተስደመምያ ሰላም እግዚአብሔር ምሳይ ምስ ኩላኻትኩም ምን ትኽእሉ ብጽሞናን ብፍርሃትን ቁሙን ጸልዩ شلالای تبلنی اولوگیوس کریوس یسوس کریستوس و دیو እግዚአብሔር አጊዮስ ማንጦስ ማንጦና ላቲኖሚዩ አሜን ክርስቶስ አምላኽና ዝሕብስ ዝንስሬት ኃጢአት ህዝብኻ ምን ትኸውን ብሓቂ ብየማን ካዕተ ቢልካ እውን ባርኽ ሓይልኻ ቅድስ ብመንፈስካ ጽንዕ ዝሕብስ ዝንስሬት ኃጢአት ህዝብኻ ይኹን አሜን ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልብስ ቦፍታን ብሽቱን ከም ዝገነዝኻ እሞኹም ሰመርካሎም ከምኡ ስመረልና አሜን እግዚአብሔር አብ ስሬት ኃጢአት ንምርካብ ዝምስጋና ዝዕቤት እዚ ቅቡል ይኹን አሜን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን
እግዚአብሔር አምላኽና በረኻ ቁርባን አቤል ዝቕበልካ ንነውን ኣብ ውሽጢ መርከብ ንኣብርሃም ኣብ ርእሰን ባን ኤልያስ ኣብ እምባ ቀርሜሌዎስን ዳዊት ኣብ ኣውዳዊርን ኣብ ያቢሳዊት ኣብ ቤት መቕደስ 2 ሳንቲም ካብ መበለት ዝተቐበልካ ከምኡውን ንቅዱስ ስምካ ዘቕረቦ ናይ ሓቲ ባርያኻ መቦን ቁርቦኑን ተቐበል በዛ ዓለምን ብዝመፅን ሰናይ ዋጋ ፍደየሎም ኩሉ ሰዕ ንዘለዓለም ዓለም አሜን። ባሳየዩ ዝጎለኒ የለን ኣብ ልሙሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ ይህድኣ ምእንቲ ስሙ ኢሉ መገዲ ጽድቂ ይመርሓኒ በትርኻን ምርኩስካን የጸናንዓኒ እዩ ብርዋድዋ ድነመት እኳ እንተወድኩ ንስኻ ምሳኢኻ እሞ ክፉእ ኣይፈርህን እየ ንስኻ ኣብ ቅድሚ ገጽ ጸላተይ መኣዲ ትሰርዓለይ ጽውዐይ መሊኡ ይጅርብባ ኣሎ ብሓቂ ሳልን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ከዓ ንዘላለም ክነብር እየ ሃሌሉያ ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘላለም ዓለም ክርስቶስ ኣምላኽና ናይ ብሓቂ ናይ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማዮና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ እጅውን ባርኮ ኣፀሃዮ ኩሉ ሰዓት ንሂወትን ነብስናን ስጋናን መንፈስናን ይኹኑ ኣብን ወልድን መንፈስ ቅዱስን ምሳና ኹንሞ ወይን ደስታን ሓጎስን ምላን ሰናይ ነገርን ንሂወትን ንመድሓኒትን ንስሬት ሓጢኣትን ልቦናን ፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን መንጽህን መጽንዕን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን ብሩክ እግዚአብሔር አብ አዜ ኩሉ አምላክነ አሜን ብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ አሜን ብሩክ መንፈስ ቅዱስ ጰራቅሊጦስ መጽሔ ወመጽንዔ ኩልነ አሜን ስብሐት ወክብር ለስሉስ ቅዱስ አብ ወልድ መንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አቦታቴን ኣሕዋተይን መንታይን መንትዝ መስዋዕት ዝንጸልዩ እግዚአብሔር ዝለመንካየ ኩሉ ይስማዕኻ ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕናን ዝበደሉና በደሎን ከም ዝሓደግናሎም በደልና ናበሳና ይደገልና ኣኩልፋልነና እምበር ኣብ ፈተና ይተእትወና መንግሥትን ኃይልን ክብርን ንዘላለም ናትካ ይማን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ልዕልናኺ ድንግል ኢኺ ብስጋኹም ድንግል ኢኺ ኣዴ እግዚአብሔር ጸባዖት ጌታ ሰራዊት ሰላም ለካ ኣለኹ ፍርኸር ስውር ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢኣትና ሓድገልና ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ኣቦይ ቀሲስ ብቅድስ ጸሎት እግዚአብሔር ንኽነትካ ይሓልዋ መስዋዕትካን ቁርባንካን ምንቡር ገጽ ይቀበለልካ ኦ ጎይታ ከተድሕነን ንስመር ንበል ሰለስተ ጊዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኣብ ዘለናዮም ፍርሓት ንቑም
በደልና ያረባሃል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርና ረዲዩናን ይሓልዩናን ኣቕሪብናን ተቐቢልናን እዩ ተማዕቂብናን ኣስሚዕናን ክሳዕ ለዚያውን ኣብፅሕና ይሕጁን በዛ ቅድስ ዕለት እዚያ ብኩሉ ዘመን ህይወትና ፍጹም ሰላም ክሕልወና ኩሉ ዝሕዝ እግዚአብሔር አምላኽና ንለምኖ። ክሳዕ ለዚያው ስለዘብፅሕኻና ነመስግነካ ኣሎና እሱ አስተብቅዑ ከመ ይምሃረነ እግዚአብሔር ወይሳላሊነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ኪርያላይሶ ወመፍቀር ሰብ ስለዘንብነካ ኣሎና ኣብ ምሕረትካ ንድልሉና ነዛ ቅድስ ዕለት እዚኣ ብኩሉ ዘመን ህይወትና ንዓኻ ብፍራ ፍጹም ሰላም ክንፍጽም ሃበና ኩሉ ቅንኣትን መከራን ሕቡን ጎዱ ዝኾነ ምልዓል ፀላእን ግብሪ ሰይጣን መቕረፋት ሰባትን ወጎይታ ካባይ ኣርሕእ ካብ ኩሉ ህዝብኻ እውን ኣርሕእ ካብ ዝቕዱስ ቦታኻ እውን ኣርሕእ እንተዓምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይሊ ፀላን ክንረግዝ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፋት ሒነና ባልሃና እምበራ ፈተና ይተትወና ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕሬታን ምሳኻ ማዕረ ብዝኾነ መሕወይ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሚን። እግዚኦ ምስለ መንፈስከ ኩሉን ዝሓዘ እግዚአብሔር አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም ምባእን መስዋዕትን ቀዳምያትን ኣስራትን ናይ መዝገርታ ምስጋናን ብዝኾኑ ይኹልን ሕቡእን ጉህድን ዘቕርቡ ኮፍ እናደለይ ዝህብዎን ዘይብሎም ድሌታዊ መንግሥተ ሰማይ ይቀበለሎም
ዘለኩሉ ግብረ በረከት ስልጣን በቶ እግዚአብሔር አምላክን ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹናይ ኣብ ቃል ናይ መሆይ መንፈስ ቅዱስ እውን ቃል ናብ ሰማይ ዝወረድካ ናይ ህይወት ቅዱስ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኻ ካብ ህያውነትካ ሰናያት ንልምን ንምዕፀና ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦ ዘንበርናዮ እዚ ሕብስ እዝን እዚ ፅዋዕ እዝን ገዝካሪ ነዚ ሕብስ ዝባርኮ ንፅዋዕ እዝውን ቀድሶም ንክልቲኦም አንፀሃዮም ነዚ ሕብስ እዚ ስጋኻ ኸውን ለውጦ ኣብ ፅዋዕ እዚ ዝተቐድሐ ወይኑን ክቡር ደምካ ይኹን ኩላትና ንመድሓንን ነብሲ ስጋናን መንፈስናን عرقن فوسن يخون وغزوس أملاقنا نبوس كلنا نسخيخمو لعول مسنانا كبر سقدة معهن أربالونا رورو مزوغانا سمع وبغان مساقا معرى محوي مزوغانا منفس كل سنة لهم كل ساعة زلالة معلم بمسالتي سلسة محلتن سلسة ليتن نبر كامل مقابل نزبرغ سعاليا بيرنا لنا نداوين سقاها عبد دمزو خمادا ونيكوليموسن يوسفن قبرن بوق سانة عرفتن كابابن ولن منفس قدس الرقب يوم يمو لو من كل ساعة نزل على معلم إذا زبطتنا حواريات سباب لعلبتايو ويابلع لزخونا يخون أبلبوك إيمن بقلق نعتن تلنا يحدر سجدوا لأግዚአብሔር በፍርሃት ዕድሜ ናይንዛት የጸሎት ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ነዋርያት ወፊልካ መንፈስ ቅዱስ ዘሕለልካሎም መንፈስ ቅዱስ ተቐበሉን ዝሓለኩምሎም ሓጢኣቶም ክሕደገሎም እዩ ዝሓለኩምሎም ግና ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብ ዘቕድስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትውን ክኣቱን ወጎይታ ንስኻ ስልጣን ክነጢብካ ኢኻ ሕጂኻ መብቀር ሰብካ ምሕረትካ ልምን እንደልና ኣሎና ምእንቲ ዞም ባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን
أبقد ما سوي خار سماد نمذلو كل ما منعن معمن اللي من كلنا مقدم حلت كاسرة قالنا كل ما سر حياتنا قرص لنا وقويتا فلتنا بلفلت كيف فلتنا بسخطت بتنقل كنا بخفات لبي بقبرخنا بمزرع ويكافتت مسا أنت بدلنا كان يشبه خم فلت خم ولا وهم كرزة قويتا كل فترتنا حياتنا سريتها بنا بارخنا قدسنا ناس عقبرنا نقول زخام تحيم أقويتا عيرف نفساتها أكبرتي قائمتي غتي ودرومن تسوى سلاسية تسوى مريم أكواكزي تسوى لدات قبر مريم إلسابيت أبرات نفس كلهم سمعتها إرترا أعرف نعنا دم فراسم كامل عنا كل سفار كامل سمعتنا عنا أولوا قويتنا أملغنا نمرحنا يذكر الصوص نسخاي خام مسكانا كبرنا أخانا قرب لنا سماء مزغنا ربغان مسخام عرم حوم مزغنا منفس قدسن لو من كل ساعة نزل عالم عالم እግዚአብሔር ናይ ክህነት ስልጣን ማኻባቶም ከይርሓቐ ትካትን ፍርሃቱን ክሳብ መፈፀምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንለምን እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡን ጻምኦምን ፍቕሮምን ክዝክር ምእንቲ ዲያቆናት ንለምን እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ መርተራዳት ዲያቆናት አንበብትን መዘምራንን ንለምን እግዚአብሔር ልመናአን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማአን ክቕበልን ምእንቲ መበለታትን ረድኣ ዘይብለንን ንለምን እግዚአብሔር አኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ኮኑ ጻምኦም ድማ ክቕበል ምእንቲ ደናግል ንለምን እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን ብንጽህና ኮይኖም ክሕልዉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን እግዚአብሔር ሰናይ ዕድልን ኃጢአት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስት ሥላሴ ክሓትሞምን ምእንተ ንኡሰ ክርስቲያን ንለምን እግዚአብሔር ኣብ ምዋሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መራሒ ሃገርና ንለምን እግዚአብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰበስልጣንን ንለምን እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን እግዚአብሔር ብመገዲ የማን ክመርሖም ናብ ምሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነብሩ ሰባት ንለምን እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን እግዚአብሔር ፈጺሙ ከረጋግቦ ምእንቲ ሕዙናትን ጉያትን ንለምን እግዚአብሔር ካብ ማሰርቶ ምእንቲ ክፈትሖ ምእንቲ እሱራት ንለምን እግዚአብሔር ነናብ ሃገሮም ክመልሶ ምእንቲ ምሩኻት ንለምን እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንለምን ጎይታ ይቕረበለልና እግዚአብሔር ብቕልጡፍ ክፍውሶ ምሕረቱን ጸጉኡን ክልኸሎ ምእንቲ ሕሙማትን ድውያትን ንለምን ጎይታ ይቕረበለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞት ሰባት ንለምን ኣሜን ጎይታ ይቕረበለልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን ኣሜን ጎይታ ይቕረበለልና እግዚአብሔር ዝናብ ኣብ ዘለዮ ቦታ ክህዝንብ ምእንቲ ዝናብ ንለምን ኣሜን ጎይታ ይቕረበለልና
እግዚአብሔር ንኣፍላክ ክሳዕ ወሰኖምን ኣዕሞምን ክመልእ ምእንተ ማያት ኣፍላክ ንለምን ጎይታ ይቅረበለልና እግዚአብሔር ንምድሪ ዝዝራእን ዝቕጸድን ክህባ ምእንቲ ፍረ ምድርን ነዞም በረኸቱ ልምልምን ዘለና ዓይነ ልቦናና አብሪሁ መንፈስ ሰላምን ፍቅርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር አምላኽና ቀሪብና ንለምን ጎይታ ይቅረበለልና እምበኣር ብመንፈስ ቅዱስ ንተንስእ ለቢብና ብጸጉ ክንዓቢ ብስሙውን ክንምካሕ ኣብ መሰረት ነቢያትን ሐዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር አምላኽና ንለምኖ ተንስእ ድንግል
ውእቱ ማይተ እግዚአብሔር መስዋዕትካ የምዕዝ መዓዛታን ክነትካ ካብ ጽድቂ ሓሉና ይቶም ኣብ በኽሪ ቤተ ክርስቲያን ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ። ኣቦይ ቀሲስ ብቅዱስ ጸሎትካ ክዝክረን ልልምነካ ኣለኹ። እግዚአብሔር መስዋዕትካ የምዕዝ መዓዛታን ክነትካ ብጽድቂ ይሓሉና ይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ። ስብሐት ወክብር
ለስሉስ ቅዱስ ይደሉ ደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ዜና ዘልፈን ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ዜና ዘልፈን ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ዜና ዘልፈን ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ዜና ዘልፈን ለዓለም ዓለም አሜን። ኩሉን ጎይታናን አምላኽናን መድኃኒናን ኢየሱስ ክርስቶስ የፍቅሮን ወልቶ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዲተ አምላክ ምውላዱ ዘይኣምን ዘበለን ጳውሎስ ከም ዝበሎ ክታት ሓድሽ ምጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 2 ካብ ፍቕዲ 1 ክሳብ 11 ስለዚ ምእንቲ ኸይንጠፍእ ናብቲ ሰማዕናዮ ኣዚና ክነቕልብ ይግባአና እዩ። እቲ ብመላእኽቲ ዝተነገረ ቃል ክትእዘዞ ዝግባእ ሓቂ ካብ ኮነ ኩሉ በደልን ዘይምእዛዝን ከዓ ፍርዱ ዝቕበል ካብ ኮነ ንሕና ግዳ ክንድዚ ዝዓቢ ምድሓን ዕሸሽ ክንብል ከመይ ጌርና ክንመልቕ ንኽእል? እዚ እቲ ብመጀመርታ ብጎይታና ዝተነግረ ድሕነት በቶም ዝሰምዕዎ ተራጊጽልና እዩ። ኣምላኽ ከዓ ብትእምርትን ብዘደንቕ ነገራትን ብበበይኑ ዝኾነ ተኣምራትን በቲ ከም ፍቓዱ ዝዕድሎ መንፈስ ቅዱስን ገይሩ ኣረጋጊጽልና እዩ። ነታ ብዛዕባ እንዛረብ ዘለና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን እኳ ደኣ ኣብ ገሊኡ ንስኻ ክትዝክሮ ሰብ እንታዋ እዩ ወይሲ ንስኻ እተኣልዮ ሰብ እንታይ እዩ? ካብ መላእኽቲ ንቑሩብ ግዜ ኣትሓትካዮ ኣኽሊል ክብርን ግርማን ደፋእካሉ ንኹሉ እውን ኣብ ትሕቲ ኣእጋሩ ኣግዛእካዮ ኢሉ መስኪሩ ኣሎ። ንኹሉ ዝገዝእ ከሎ ንኡ ዘይግዝኦ ሓንቲ እኮ ኣይሓደገን። ግናኸ ኩሉ ከም ዝገዝኦ ኣይንሪኦን ኢና። ነቲ ካብ መላእኽቲ ንቑሩብ ግዜ ትሕት ኢሉ ዝነበረ ኢየሱስ ግና ብምኽንያት ሞቱ ሕጂ ኣኽሊል ክብርን ግርማን ደፊኡ ንሪኦ ኣለና። እዚ ከዓ ንሱ ብጸጋ ኣምላኽ ኣብ ክንዲ ኩሉ ሰብ ስለ ዝሞተ እዩ። እቲ ኩሉ ምእንትኡ ኩሉ እውን ብኡ ዝተፈጠረ ንብዙሓት ውሉድ ናብ ክብሪ ምእንቲ ክእትዎም ነቲ ናይ ድሕነቶም መራሒ ብስቓይ ፍጹም ክገብሮ ተገብኦ። እቲ ዝቅድስን እቶም ዝቅድሱን ካብ ሓደ መበቆል እዮም። በቲ ምኽንያት እዚ ከዓ ስምካ ኣሕዋተይ ክነግሮም እየ፣ ኣብ ማእኸል ማሕበር እውን ምስጋናኻ ክዝምር እየ ስለ ዝብል ኣሕዋተይ ኢሉ ንምፅውዖም ኣይሓፍርን እዩ። Hebrews chapter 2 verse 1 to 11. Warning to pay attention. We must pay more careful attention, therefore that we have heard, so that we do not drift away. For the message spoken by the angels was binding, and every violation and disobedience received is just punishment. How shall we escape if we ignore such a great salvation? This salvation which was first announced by the Lord was confirmed to us by these who heard it. God has also testified to it by signs, wonders, and various miracles.
and gifts of the Holy Spirit distributed according to his will. It is not to angels that we have subjected the world to come, but which we are speaking, but there is a place where someone has testified. What is a man that you are mindful of him, the Son of Man that you care for him? You made him a little lower than the angel. You crowned him with a glory and honor and put everything under his foot. In putting everything under him, God left nothing that is not subjected to him. Yet at present we do not see everything subjected to him. But we see Jesus, who was made a little lower than the angel, now crowned with glory and honor, because he suffered death, so that by the grace of God he might taste death for everyone. In bringing many sons to glory, it was fitting that God, for whom and through whom everything exists, should make the author of the salvation perfect through surviving both the one who made men holy and those who are made holy are of same family. So Jesus is not ashamed to call them brothers. نعم برخات نوال فوري نعم منفس قدس هاتي أب قدس ترهات جون أب لله حوارات كم زورده أب كل هاتكم يورد. ኢየሱስ ብማይም
እቲ መንፈስ ከዓ ሓቂ ስለ ዝኾነ ንሱ እዩ ዝስዕር። እቶም ዝምስክሩ ሰለስተ እዮም፣ መንፈስ፣ ማይ፣ ደም። ሰለስቲኦም ከዓ ሓደ ዓይነት ምስክር ይህቡ። ሰብ ዝህቦ ምስክር ንቕበል ኢና፣ ኣምላኽ ዝህቦ ምስክር ግና ካብኡ ይዓቢ እዩ። እቲ ኣምላኽ ዝህቦ ምስክር ከዓ ብዛዕባ ወዱ እዩ። ብወዲ ኣምላኽ ዝኣምን እቲ ምስክር ኣብ ልቡ ኣለዎ። እቲ ንኣምላኽ ዝኣምን ነቲ ኣምላኽ ብዛዕባ ወዱ ዝህቦ ምስክር ስለ ዘይኣመነ ንኣምላኽ ሓሳቡ ገብሮ። እቲ ኣምላኽ ዝህቦ ምስክር ከዓ እዚ እዩ፣ ኣምላኽ ንዘላለም ህይወት ኣለና። እዛ ህይወት እዚኣ ከዓ ኣብ ወዱ ኣላ። እቲ ወዲ ኣምላኽ ኣብኡ ዝነብር ሰብ ህይወት ኣላቶ። እቲ ወዲ ኣምላኽ ኣብኡ ዘይነብር ሰብ ህይወት የብሎን። ንዓኻትኩም ነዞም ብስም ወዲ ኣምላኽ እትኣምኑ ናይ ዘለኣለም ህይወት ከም ዘላትኩም ብእንቲ ክትፈልጡ ኢለ ዝፅሕፈኩም ዘለኹ። First John chapter 5, verse 1 to the end, 13 to the end. Everyone who believes that Jesus is the Christ is born of God, and everyone who loves the Father loves his child as well. This is how we know that we love the children of God, by loving God and carrying out his commands. This is love for God, to obey his commands, and his commands are not burdensome. For everyone born of God overcomes the world. This is the victory that has overcome the world, even our faith. Who is it that overcomes the world? Only he who believes that Jesus is the Son of God. This is the only who came by water and blood, Jesus Christ. He did not come by water only, but by water and blood. And it is the Spirit who testifies, because the Spirit is the truth. For there are three that testify, the Spirit, the water, and the blood, and the three are in agreement. We accept man's testimony, but God's testimony is greater, because it is the testimony of God, which he has given about his Son. Anyone who believes in the Son of God has this testimony in his heart. Anyone who does not believe God has made him out to be a liar, because he has not believed the testimony God has given about his Son. And this is the testimony: God has given us eternal life, and this life is in his Son. He who has the Son has life. He who does not have the Son of God does not have life.
ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም ምስኩልና ህዝበ ክርስቲያን ይኹን ምስለ ነፍሳት ግብርቲ ዋይማት ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 10 ካብ 32 ክሳብ ፍጻሜ። ግብሪ ሃዋርያት ካብ ምዕራፍ 10 ካብ ፍቕዲ 30 ክሳብ 39 ቆርኔሌዎስ ድማ ቅድሚ 4 መዓልቲ ከምዛ እዋን እዚኣ ብታስዓይቲ ሰዓት ኣብ ገዛይ ክጽሊ ነበርኩ። እንሆ ከዓ ቅድመይ ደው በለ። ዘንጸባርቕ ክዳን ዝተኸደነ ሰብኣይ ኣብ ቅድመይ ደው በለ። ቆርኔሌዎስ ጸሎትካ ተሰሚዑ ምጽዋትካ ድማ ኣብ ቅድሚ ኣምላኽ ዓሪጉ እዩ። ስለዚ ናብ ኢዮጴ ልኢኽካ ነቲ ጴጥሮስ ዝበሃል ስምዖን ፀዋዓዮ። ንሱ ኣብታ ኣብ ገምገም ባሕሪ ዘላ ቤት እንዳእቲ ቆርበት ዘልፍዕ ስምዖን ተቐሚጡሎ። ንሱ ምስ መፀ ክነግረካ እዩ በለኒ። ሽዑ ከዓ ብኡብኡ ናባኻ ለኣኽኩ። ንስኻ ድማ ብምምፃእኻ ጽቡቕ ገበርካ። ሕጂ ከዓ ካብ ጎይታ ዝተኣዘዝካዮ ዘበለ ምእንቲ ክንሰምዕሲ ኩላትና ኣብ ቅድሚ ኣምላኽ ኣብ ዝኔና በሎም። ሽዑ ጴጥሮስ ከምዚ ኢሉ ክዛረብ ጀመረ። ኣብ ዝኾነ ይኹን ሃገርና ኣምላኽ ዝፈርህን ቀንዕና ዝገብርን እንተሎ ኣብ ኣምላኽ ቅቡል እዩ እምበር ኣብኡ ኣድልዎ ከም ዘየልቦ ብሓቂ ረኣኹ። ኣምላኽ በቲ ጎይታ ኩሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዚ እዩ። እቲ ድሕሪ እታ ዮሃንስ ዝኣወጃ ጥምቀት ካብ ገሊላ ጀሚሩ ክሳብ ይሁዳ ዝኾነ ነገር ትፈልጥዎ ኢኹም። ኣምላኽ ከመይ ኢሉ ንኢየሱስ በዓል ናዝሬት ብመንፈስ ቅዱስን ብሓይልን ከም ዝቐብኦ ንሱ ከዓ ኣምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝገበረን ንኹሎም ነቶም ሰይጣን ዝኣሰሮም ከም ዘሕወዮምን ባዕልኻትኩም ትፈልጥዎ ኢኹም። ንሕና ከዓ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ምስክር ኢና። ንሳቶም ንዕኡ ኣብ ዕንፀይቲ ሰቒሎም ቀተልዎ። ናይ እግዚኣብሔር ቃል መለ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወስኸ። ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለዓለም ይኹን ኣሜን። ቅዱስ ከምኡ መስዋዕትናን እዚ መዓዛዕጣናን ተቐበል። ኣብ ኩሉ ብዙሕ ሳህልኻ ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጹሓን ክንከውን ግበረና። መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ክነገልግል ዝበቓዕና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግለካ ብቃዓና። ተንሥኡ ለጸሎት እግዚኦ ተሳዕለነ። ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ዓለም ናይ ሃዋርያ ጉባኤ ዝኾነት ሓንቲ ቅድስት ቤተክርስትያን ከኽዝክራ ንልምነካ ኣሎና።
እንትና ሐዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔርን ቅናት ዝኾነ ጸልዩ። አሜን። ኦ ጎይታ ይቅረብ በለልና። يوسعنا أنت نسعرف. وإذا معبرنا ذكر من بالكم تلسوسة زخنات وإذا نبصرنا من أنت يسعر أقندوها أبسمعت من سنتات نحضر حلق جيبنا والوحين من قال تخلع خيبتنا خوانا استبالي من أفعال المغيس قلنا أقندور على من برامبرنا ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ ነፍሶ በሰላም ወይሴምየነ ህየንቱ ለላዊሔር ወዐቃቢ ዲበ መንበሩ። አሜን። ኪርያላይሶን እግዚኦ ተሳለነ። ብዘይ ምክልኻልን ቁረፅን ብኣታኽኖም ፀጋዓን ኣሎ ምኽንያት ሃይማኖት ብቕንዕት ሃይማኖት ዘዕረፉ ኣቦታትና ነቢያትና ኣሕዋትና ሓትና ذكر بيتنا ቤትና ቤት በረኸት ዝግበሩ ኣቦይታና ዓናና ኣገልግል ተኸምሕሪና ዝመፅእ ውልድ ፀጋኻ ሰሙዳት ዓለሙን መውዕልሃ እንት ማሕበርና ንሓለዋ ኩላህና እንጸልዩ። አሜን። ኦ ጎይታ ይቅረብ በለና። ጎይታ ኣምላኸይ ትንስሞ ጸላእትኻ ይበተኑ ቅዱስን ብሩኽን ስልካ ጸሉ ሰባት ኣብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ተለፊት ኣእላፋት ብሩኻት ይኹኑ ብሓደ ወድኻ ምስጋና ስልጣን ምስኡን ምስ መንፈስ ቅዱስን ብኡ ዘለካ ሎሚ ኩሉ ሰዓት ዘለዓለም ዓለም አሜን። ድሕነት ልምነን ክብሪ ዝተመልአ ቅዱስ ኩሉ ግዜ ድንግል ዝኾንኩ ወላዲተ ኣምላኽ ኣደ ክርስቶስ ደስ ይበልኪ ደስ ይበልኪ። ኃጢአትና ሓድገልና ጸሎትና ናብ ላዕሊ ነፍቅሮ ወድኻ ይርገና አሜን። ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ። ድንግል ነፍሳትና ምሕረት ግብረልና ኃጢአትና ሓድገልና ናብ ጎይታና ለምንልና አሜን። ድንግል ማርያም ቅድስት ንጽሕት ወላዲተ ኣምላኽ ደስ ይበልኪ ደስ ይበልኪ። ሓቂ መንቲ ደቂ ሰብ ብትልምኒ ሓጢአትና ሓድገልና ናብ ክርስቶስ ወድኻ ለምንልና አሜን። ንግስቲ ዝኾንኪ ኦንስት ድንግል ደስ ይበልኪ ደስ ይበልኪ። ንፍሕቲ ዝኾንኪ ደስ ይበልኪ ደስ ይበልኪ። ኣምላኽና ዝወለድክልና ደስ ይበልኪ ደስ ይበልኪ። ና ኢየሱስ ክርስቶስ ናይ ባሕቂ መተዓለቒ ዝኾንኪ ምሕረት ገይሩ ሓጢአትና ነቲ ሓድገልና ከዝክርና ልምነትሎና አሜን። ዳየቲ ማርያም ጣን ውእቱ እስመ ዘውስተ ከርሳ ዘይትሜዓዝ እምኩሉ ዕጣን ዘወለደቶ መጻዋዕናነነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ቀርነ ለሳሙኤል እስመ ውእቱ ዘይከብር ምራሆት ለአቡነ ጴጥሮስ ወድንግልና
ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም እስመ ዘውስተ ከርሳት ዘይለዓል እምኩሎታን መጣው ተሰጓም ለማርያም ድንግል ንጽሕት ሰምራብ ዋሰርገዋ ደብተራ ለማይደረ ፍቁር ወሉ ወክነት ለአሮን ተዊቦ ለዘካርያስ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣን ይሰግድ ለቱ ወኪሩቤል ይጸርሑ ቅዱስ እግዚአብሔር በአባዕላፍ ወክቡር በውስተ ረበዋን ቅዱስ ዘይመውት ካብ ቅድስት ድንግል ማርያም ዝተወልደ ኦ ጎይታ የቕረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕፀት መስቀል ተሰቀለ ኦ ጌታ የቕረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ተንሳይ መዓልቲ ካብ ሙታን ተፈሊጠሰ ምስጋና ናብ ሰማይ ዝዓረገ ኣብ የማነ ዝተቐመጠ ንሔዋንን ንሙታንን ክፈርድ ከም ሓድሽ ክመጽእ እዩ ኦ ጐይታ የቕረበለና ምስጋና ናብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም ዓለም ኣሜን ኣሜን ይኹን ይኹነልና ቅዱስ ስሉስ እግዚአብሔር ሕያው ተሰሃለን ምስለ መንፈስከ ርቶ ይደሎ
ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢካነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን ይሁን ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብትን ትጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርቕ ዘይሓልፍ ሓጎስ ዝህብ ካብ ማቀብ ጸልማት ተውፃኸና ዘይርከብ ብርሃን ከዓ ፀግኻና ነቶም ባኻ ንኣምን ካብ ማሰር በፂሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ትነብር ነታ ብምፍራን ብምርዓድን እትልምና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘድልየና ፈሊጡ ፍቓድ ይበና ብዘይምጥርጣር ክንፁ ከለና ሰምዓና ዘይምርመር ብርሃን ሰራዊት ሰማያቲ ናይቶም ሓድሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ቺያገ ንሱሴ ብእግዚኦ ጌታ ኢየሱስ ብዙ ዘመናት ኣስማዕና ንዓበሳትካ ንስቡራት ምርኩስ ንዕቡራት ብርሃን ንሓንካሳት እግርን ለምፃማት መንፅሄ ሕሙማት መፈውፅኹን ከም ፀማማት ፈውስኹን ከም ንሞ ዘለፎን ፀልማት ካሳቀዮ ብርሃን ዝፈጠረ ዘይዓርብ ፀሓይ ዘይጠፊ መብራህቲ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነብሲ ዝመለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብናብ ዝዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ ዝንሕና ባሮትካ ነመስግን ውድሰካ ኣለና ቺያገ ንኩሉ ሓይሊ ፀላኢ መንፈስ ክረግስ ሃብካና ዘይፍታሕ ንፈትሒ ድማ ምሰብኻ ፍቕር ገበርካልና ማእኸልና ከይተዓረካና ኦ ጎይታ ነቶም ዝልሙና ኣስማዕ እዮም ጉዳንና ከይንገሰስ ኣብ ግዜ ቕሲ ኣበል ፀላኢና ዓወት ሃበና ካብ ምትላብ ፀላኢ ክንሕሎ ዘይቋርፅ ጸሎት ሃበና ወዘላለማዊ ንጉስ ስማዕ መበለታት ሰናይ ስልጣናት ተቐበል ባሕትያት ዝረኸሱ ምሕረትካ ንስእ ንሓያሱ ዓለም ብምንጥፋት መለስ ኣብ ቤት ማእዘርትን ዘለዉ ኣድሕን ኦ ጎይታና ናምላኽና ብሩኽ መንግስትና ትቀይሞን ኩልና ፀይዖኽለና ስመለከ እግዚኦ ኣምላክነ መንግስት ብሩኽ አሜን ተስፋ ስላሴ ተስፋ ማርያም ዕቁባ ጊዜ ተስፋ ልደት ገብረ ማርያም ኤልሳቤጥ አብርሃ ጽዮን ገነት መንግሥተ ሰማያት አልፈልና
ويتا شمكان صوع بقعات قبرنا بسمايات بسمايات نبر ربنا سمكا يقدس مسخات انطاف وعكاك انطاف كم دمع مدري يقولن عيلة قرانا ربنا بنا نحن عارز ودلنا ودلو كم زحلقنا اللهم بدلنا سمح لقلنا كوكوال حنا ننبرا فتنا يتجورنا منقستين حيل قبل نزل علينا كلمون ودينا بسكر مريم راقص قبل ملا سلامتا سلام لكلهم بلنا ودنقلغي بزكاون نقلغي اجابير وقتا سلام لكلهم نسرق ونسرق تيغي فلما سمكم برغي وهم لتتقار قارير مساقي وفسد الشبل عدياتنا نقعد قلنا نفتو ودغيس كرسوس من أعرام حرجة من النامين እግዚአብሔር ምሳኺዩ ናፍቁር ወድኺ ኃጢአትና መትገና አሜን። እግዚኦ سمعوا زلهم سمعوا وندليوا قنا خاي سمعوا ناتاتكم قنا زريا زلوا عينتهم من سمع زلوا ايزانكم بسانيهم زبل كايوم معنا كما قال قدس وانجيل كان سمع نسرحن صلاة قدسان بقعات يورنا ለሰሚዐ ወንጌል ቅዱስ እግዚአብሔር አምላክና ብሞት ንዝቀደሙ ንዓርፎም ንዝሓሞም ብቅልጡፍ ሓውዮም ናይ ኩልና ሂወትን ናይ ኩልና ተስፋ ናይ ኩልና መድሓኒትን ናይ ኩልና መተንስእን ስለ ዝኾንካ ንዓኻ ምስጋና ሰዓርያም ነቐርብ ኣሎና ንዘለኣለም ዓለም ሓይሎም ብኣኻ ዝኾነ ብልቦም ንመገድኻ ዝሓስቡ ሰባት ብፁዓን እዮም። ብለት ሰበኻያት ክሓልፉ ከለዉ ዓይኒ ማያት ይገብርዎ፣ ዝናብ ኣዝመራ እውን ብበረኸት ይኸድኖ። እስመ መምህረ ሕግ ይሆ በረከተ ወያሃ
አምላከ አማልክት በጽዮን እስመ መምህረ ሕግ ይሁ በረከተ አምላከ አማልክት በጽዮን እስመ መምህረ ሕግ ይሁ በረከተ ወያውርም ኃይል ውስተ ኃይል በጽዮን እስመ መምህረ ሕግ ይሁ በረከተ ወያውርም ኃይል ውስተ ኃይል ወያስተርኢ አምላከ አማልክት በጽዮን እግዚአብሔር ብኩሉ መንፈሳዊ በረኸት ንኩልና ይባረኸናን ይቀድሰና ናብ ቅድስቲ ቤተ ክርስቲያን ምእታውና ኩሉ ሰዓብ ፍርሃን ብምቅጥቃጥን ዘገልግልዎ በብግዚኡን ሰዓቱን ብዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለኣለመ እግዚአብሔር ኣምላኽና መድሓኒና መፍቀሪ ሰብ ቅዱሳን ደቀ መዛሙርትኻ ንፃና ወላይታ ክሳብ ወሰን ዓለም ዝለኣኽካዮም ንስሓ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ደዌ ኩሉ ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምህሩ ዝለኣኽካዮም ንስኻ ኢኻ ሕጂኻ ኣብ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ኣብ ልብናን ሕልናናን ኣዒንትናን ከኣብርሃልና ቃል ቅዱስ ወንጌልካ ብጥብኣት ክንሰምዕ ዝበቕዓና ግበረና ከምዚ ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 30 ኣብ ክንዲ 1 30 60 ሜቲ ሰናይ ፍረ ኣብ ሂወትና ክንፈሪ ባረኸና ናይ ህዝብኻ ኣበሳ ክትሓድግ ንመንግስቲ ሰማያት እውን ዝተደለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ናመስግንዎ ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ ናመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ናመስግንዎ ሃሌሉያ
ኢየሱስ ክርስቶስ እግዚአብሔር ምስለ ኩልክሙ ክርስቶስ እግዚእ ዋመትየ ሁሎ ጊዜ ተፈስሑ ለእግዚአብሔር ዘረዳነ ወየብቦ ለአምላከ ያዕቆብ ንስኦ መዝሙር ወሃቡ ከበሮ መዝሙር ሃዋዝ ዘምስተ መሰንቆ ኩሉ ግዜ መሐረና ኩሉ ግዜ ድማ ኣምላኽና ይቅር በለልና ብመንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ፀብቐልና ዕጣና መስዋእትና ኩሉ ድማ ኣምላኽና ስኻ ስመረልና ስኻ ተቐበለልና ትሕጂ ዝንበብ ቃልካ ድማ ንዓና ምዃኑ ፈሊጥና ኣብ ክንዲ ሓደ 30 60 ሰናይ ፍረ ክንፈርየሉ ኣምላኽና ርዳኣና ነብሳት ኣግብርቲ ቋይማቲከ ቴዎድሮስ ተስፋ ስላሴ ተስፋ ማርያም እቅባ ግዚ ተስፋ ልደት ገብረ ማርያም ኤልሳቤጥ ኣብርሃ ጽዮን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ንፅንናዕ ኸባኻ ኢማ ኣምላኽና ንስኻ ፃናናዓልና ኣብ ሰማያት ትነብር ኣቦና ኣይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም ምክርና ንዓወፃና እንደገልና ካብ ኳርዕነና እምበር ኣብ ፈተና ኣይተጥወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ቅድስት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩለኹ በይድና በድንግል ስጋውን ድንግል ያለ እግዚአብሔር ተዋወዝ ታዘራሉ ሰላም ለክለኹም ጽቃባንስ ብረብቲኺ ፈቀድኩም ብሩዩ ምልዕተ ጸጋ እግዚአብሔር ምሳኸዩ ፍስቲ ደስ በልኪ ኃጢአትና ጸርየልና ናፈቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወንጌለ መንግስቶ ወጽድቆ ዘአወፈኒ አወፈይኩከ እሁየ ዲያቆን መንግሥተ ሰማያት ቀሪባ እያሞ መኑን ተነስሖ እዚ ቃል ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ እዩ። ንክብሪ መንግስቱ ምስጋና ይኹን አሜን። ወንጌል ዮሐንስ ምዕራፍ 2 ፍቅዲ 1-11 ኣብ ሳልሳይ መዓልቲ ኣብ ቃና ናይ ገሊላ መርዓ ኾነ። ኣደ ኢየሱስ ኣብኡ ነበረት። ኢየሱስ ምስ ደቀ መዛሙርቱ ድማ ኣብቲ መርዓ ተዓዲሙ ነበረ።
ወይኒ ምስተወድአ አደ ኢየሱስ ወይን እምበር የብሎምን በለቶ ኢየሱስ ድማ አቲ ሰበይቲ ምሳኸኸ እንታይ አሎኒ ጊዜ ጌና አይበጽሕን በላ አዲዩ ኸዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም አብኡ አይሁድ ከምቲ ስርዓቶም ዝነጽህሉ 2 ወይ 3 ዝንግሪር ዝሕዛ 6 አጋነ እምኒ ተቐሚጠን ነበራ ኢየሱስ ነቶም ተዓጠቕቲ ነዘን አጋነ ማይ ምልእወን በሎም ንሳቶም ከዓ አፍ ንአፍ መልእወን ሽዑኡ ሕጂ ቀዲሕኩም ናቦዳስ ውሰድሉ በሎም ንሳቶም ከዓ ወሰድሉ እቲ አቦዳስ ግና ነቲ ናብ ወይኒ ዝተለወጠ ማይ ምስተዓሞ ካበይ ከም ዝመፀ አይፈለጠን እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ ነቲ መርዓዊ ፀዊዑ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ከዓ እቲ ሕማቕ ዝበለ የቕርብ ንስኻ ግና ነቲ ጽቡቕ ወይኒ ክሳዕ ሕጂ አጽኒሕካዮ በሎ ኢየሱስ ነዚ ናይ መጀመርታ ተኣምራት እዚ ኣብ ቃና ናይ ገሊላ ገበሮ ክብሩ ከዓ ገለጸ ደቀ መዛሙርቱ እውን ብኡ ኣመኑ ብወዲ ዝኣመን ናይ ዘለኣለም ህይወት ኣለዎ نأمن قال قدوس وجيل بحاتياتنا ندحريت كين ملسنا وخن لمنا لونا محرتك أنبر بصدقها بصدقنا نمك حيكوننا أو نزابارينا زفتخيا مفكر زبدقي من غبر يغن لمنا لونا نعنا نملحان زقبر كايو زي مستير زي سكون دومون نعنا ناقل تخا نخلو نزبغا مفراري دي خيكوننا نملحنا نمدمسس بدلنا بنزال نسرحنا يوم مسسرين تلالو يخون او ابن ودن منفس قدسن نقدس سمكا خبر المسغانان يخون لومن كل ساعة زلالم على سلام حنت قدس بيت كريستيان كا ذكر
ጸልዩ በእንተ ሰላመ ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር እግዚኦ ተዛለነ ምስለ መንፈስከ ኩልን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ እግዚኦ አይረፍ ነፍሳ ብነን ጰኒዮስ ንሲመተ ክህነት ካብኡ ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም ዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር አምላኽና እዩ። እግዚኦ ተዛለነ ምስለ መንፈስከ ندلنا او غويتا نمحبرنا ذكرمو باركو صليو بنت ذاتي بيت ክርስቲያን
ቅድስት ወማህበርነ በውስቴታ كخون سجها بوم بيصلوت بيت نسهنان بيت ورختن دماغ ورم عنان باروتك كابانا ندحان نزمسو تولد نزل عالم سناي موالها እግዚኦ አምላክየ ወኢዘርኡ ጸርከ ወይቤዩ ኩሎሙ ቅድመ ገጽከ እለ ይጸልኡ ቅዱሰ ወበሩከ ስመከ ሕዝበከ ሰይኩን ቡርኳነ በረከተ እልፍ አእላፋት እልፊተ አእላፋት እለ ይገብሩ ፈቃደከ በኩሉ ጊዜ በአሐዱ ወልደከ ዘወቱ ለከ ምስሌው ወምስለ ቅዱስ መንፈስ ስብሐት ወይእዜኒ አሜን። መልኩልነ በጥበበ እግዚአብሔር ጸሎተ ሃይማኖት አሜን። አምላክ ገባሬ ሰማያት ኩሉ ብዝሓዘ ሰማይን ምድርን ዝረን ዘይረን ብዝፈጠረ በሓደ እግዚአብሔር አብ ናምን በሓደ ጎይታ ብኢየሱስ ክርስቶስ ዓለም ከፈጠረ ምስኡ ሁሉ ብዝኾነ ወልደ አብ ዋሕድ ናምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማሕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ቤተናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መሳሳይ መዓልቲ ካብ ሙታን ተፈልዩ ተንሥአ፣ ብኽብሪ ናብ ሰማይ ዓረገ፣ ኣብ የማነ አቡኡ ተቐመጠ። ከመ ሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግሥቱ እውን መወዳእታ የብሉን ወይህናን ካብ አብ ዝተረጸ መንፈስ ቅዱስ እውን ንኣምን ምስ አብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ። ለሉ ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ኃጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘላለም ዓለም ዝመጽእ ተስፋ ንገብር። አሜን። ትንሣኤ ሙታን ወሕይወት ዘይመጽእ
ዘይኮነ ካብ ቁርባን ይቀበል ንጹህ ዘይኮነ ግን ኣይቀበል ሰይጣን ሰራዊትን ዝተዳለወ መለኮታዊ ሓዊ ከይነድድ ኣብ ልቡ ኢምን በቐልን ዘለዎ ኣብ ሕልንኡ ከዓ ዝሙትን ካልእ ሓሳብ ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝሰሓቀን ዝተዛረበን ወይ ከዓ ብወፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖ ናብ ልዕሊኡ ከም ዘሽካዕለነን ይረዳእ ኣብ ክንዲ በረኸት መርገም ኣብ ክንዲ ሓድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ዝተዝመርኻ ቅዱሳን ኣገልገልትኻ ክጽንበር እውን ክፈለኒ ኣብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ እግዚኦ ተሳሃለነ ምስለ መንፈስከ ዘላኮ ለሰብ እንበለ ሙስና ሞተ ዘቦ ቀዳሚ ውስተ በቅንዓተ ሰይጣን አብጠልከ በመጻቱ ለዋህድ ለያ ወልከ ዚነ ወአምላክነ ወመድኃኒነ ኢየሱስ ክርስቶስ ወመላኢከ ኩላ ምድረ ሰላምከ እምሰማያት እንተ ባቲ ሰራዊት ሰባቲ ሰራዊት ሰማያት ይሴብሑከ እንዘይብሉ ስብሐት ለእግዚአብሔር በሰማያት በሰማያት
በምድር ስምረቱ ወሰና በምድር ስምረቱ ለሰብ ጎይታ ሃብ ልቢ ኩልና ስምረት ካመላ ኣብ ኩሉ ርክሰትን ዕብዳንን አንጻሕና ካብ ኩሉ ቂምን ቅንኣትን ካብ ኩሉ ሕሰምን ምግባርን ሞት ካብ ተምፅእ ምዝካር እከይና አንጻሕና ንዓና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምተ ወፍቅር ተአምሆ በበናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ታማ በበይናቲነ በአምሃ ቅድሳት ይቅረበሉና ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣንን ዘለካ ሎሚ ኩሉ ሰዓት ዘለዓለም ዓለም ቅዱስ ዲዮስቆሮስ ዝደረሱ ናይ ቁርባን ምስጋና ጸሎቱን በረኸቱን ምስ ሊቀነ ጳጳስና አባ አንጦኒዎስ ነብሱ ክዕርፍን ምስ ጳጳስና አባ መቃርዮስን አባ ሽኖዳን ይኹን ምስ ኩልና ህዝበ ክርስቲያን ንዘለዓለም ዓለም ንሃገርና ኤርትራ እውን ብረድኤት ንዘለዓለም ይሓልወልና አሜን። እግዚአብሔር ምስለ ኩልክም ምስለ መንፈስከ እግዚአብሔር አምላክነ እግዚአብሔር አምላክና በረከትን ረድኤትን እምፃና ቅዳሴና ቅዳሴ መላእክትን ተቀበልካ ተቀበለልና መስዋዕትና መስዋዕት ቀዳሞት ከም ሰመርካ ስመረልና ምሳኻ ዘተዓርቀና ገጽካ ዘሪአልና መወዳእታና ዘጸብቐልና ግበረልና ነፍሳት አግብርቲ ቋማቲከ ቴዎድሮስ ተስፋ ስላሴ ተስፋ ማርያም ቅባ ጊዜ ተስፋ ልደት ገብረ ማርያም ኤልሳቤጥ አብርሃጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ሰማያት ትነብር አቦና ስጋውን ድንግል ያለ እግዚአብሔር ጸባኦት ወይታ ሰራዊት ሰላም ለክለኹም ንሰይካባን ስብርቴ ተረከብሶም ብልዩ ኦ ለተጸጋ እግዚአብሔር ብሰባኺ ኦ ፍስቴ ደስ ይበልኪ ፈዳና ወልድ ኢየሱስ ክርስቶስ ምንታና ረበ ዘምንልና እምቅድመ ዓለም
እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ ቅድመ ወጋሕታን ጽብሐን ቅድመ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተረበ ምድሪ እውን ከይተራእየ ሓመልማላት ኣትክልቲ ከይበቆሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናት እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳ ቅድሚ ዝነፍሩ ኣዕዋፍ ቅድሚ ኣራዊት ባሕሪ እግዚአብሔር ኣብ መንግሥቱ ኣሎ ንኣዳም በርአያው በአምሳሉን ከይፈጥሮ ትእዛዙን ከየፍረሰ እግዚአብሔር ኣብ መንግሥቱ ኣሎ ኣብን ስብሐት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላውሄረ ዋካቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕትን ምእንቲ ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ በዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ልኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸዋ ግበረልና እምነት ቅዱስ ሥላሴኻ እውን ክሳዕ መወዳእ ሰዓት ስንፋት ፈጽመልና ጎይታ ኢየሱስ ክርስቶስ ንዝሓመሙ ዝውሃብ ፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብሰላምን ብጥዕን ምርሓዮም ብሰላም ብጥዕናና እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከመጠን ጸጋኻ ናይ ዛዕመ እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስሉ ብጥንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝኡ ከብ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሶ ከበብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓረፍ ኦ ጎይታ ነፍሳታ ግብርቲ ባይማትከ ቴዎድሮስ ተስፋ ስላሴ ተስፋ ማርያም ቅባ እግዚ ተስፋ ልደት ገብረ ማርያም ኤልሳቤጥ ኣብርሃ ጽዮን ኣዕርፍ ኦ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም
ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጽሓፍቲ ንባባት ብኣቕሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓርሓሎም ኣብ ቅድመ ፍረን መደንገፅን መንበርካ ምጽዋት ዘቕረብልካ ኩሎም ተቐበለሎም ተጨነቐ ሰብነት ኩሉ ሓጐስ ብፅኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብበሪ መግዛእቲ ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጐይታ ህዝብኻ ድሕን ርስኻ እውን ባርኽ ንዘለኣለም ሓልዎምን ኣዕብዮምን ሰማይ ይስማዕ ምድሪ ወንፅን ትበር መሰረታት ሕዝወን ይደንግጹ ለትነብሩ ፈቃድ አቦ ወረደ ኣብ ማርያም ታንገደ ብንጹ ድንግልና እግዚአብሔር ተወልደ ውስተ ጽባህ ነጽሩ ኣብ ደንበ እንስሳ ተነብረ ገጽ በረኸት ተቐበለ ካብ ኣጥባት ኣዲኡ መግብና ደለየ ከም ህፃናት በኸየ በጋዲ ተመላለሰ ከም ሰብ ተራእየ በብንእሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጾም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ ኣውስ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክንሱ ከንጉዙ ብትሕትናኡ ኣርኣየ ተዘከረ መስቀል ቅዱስ እቲ ንሰብ ዝፈጠረ ብኣዳም ካብ ዓርበት ሓጢኣት ምእንቲ ነፃ ኸውፅእ ኣዳው ንመከራ መስቀል ዘርገሐ አንስኦ እደዊክሙ ቀሳውስት
ቅዱሳትን ቡጻትን አዳው ሕብስቲ አልዒሉ ሓዘን ነአምን ከመ ዝንቶ ውእቱ በአማን ነአምን ንሰማይ ናባኻ ናባቡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ሕብስ እዚ ንሕድገት ሓጢኣት ምእንታኻትኩም ዝቑረስ ሥጋ እዩ እንኩ ብልዑ በሎ አሜን አይን ወይንን ሓዊሱኻ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦም ወአምላክነ ዝንቱ ውእቱ በአማን ነአምን ዝሓዝዎ ንሰራዊት መላእኽቲ ብምፍራህን ብምርዓትን ዝቖምሉ ንዕኡ ኣብ መጋበያ ቆምዎ ብዕፀይቲ መስቀል ስቐልዎ ኣብ ዕፀይቲ መስቀል ስቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኑ ብኺናት ወግእዎ ነቲ ንእስራኤልን ንሰብዓ ዓይንን ካብ ሓደ እምኒ ማይ ኣንጢዑ ዘስተዮም ንጽሙዕ ሓሞትን ከርቤን ዝተሓወሰ ስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳኑ ነቦታት ዘተስፎም ንሙዉታት ከተንስኦም ሞተ ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነታምነከ ንስእለከ ወናስተበቁዐከ ኦ እግዚእነ ወአምላክነ መስቀል አውረድዎ ጎፍታ ገነዝዎ ኣብ ሓድሽ መቓብር ቀበርዎ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተዋ ኣብ ጽርሐ ጽዮን ከዓ ተረኣዮም በ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ኣብ 50 መዓልቲ መንፈስ ቅዱስ ከማላል ተሓዊሰለ ዘሎም ብናይ ኩሉ ሃገራት ቋንቋታት ተዛረቡ ናብዚ ሕብስ እዝን ናብዚ ጽዋዕ እዝን ከምኣቶም ቅቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮም
ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ሰትየ ምሳይ ክነብር እዩ ኣነ እውን ምስኡ ክነብር ኢልካ ከምዚ ተዛረብካ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሎ ለትውልደ ትውልድ ለዓለመ ዓለም ንኩሉ ህዝብኻ ንዘለዓለም ንህይወት ካብ ርስሓት ሓጢኣት ንምፅን ክኾኖም ሓደ ጌርካ ሃቦም ሃበነ ንይበረ በዘዚኣከ በዘዚአከ መንፈስ ቅዱስ ወፈውሰነ በዝንቱ በርስፎራ ዘለኩሉ ዓለም ወለዓለመ ዓለም ስሙ ለእግዚአብሔር ወብሩክ በስመ እግዚአብሔር ስብሐቲሁ ለይኩን ቡሩከ ለይኩን መንፈስ ቅዱስ
ቅዱስ ላዕሌነ እግዚኦ ተሳሃለነ ምስለ መንፈስከ ባሕሪ ተሳጊሩ ብቐይሕ ወርቂ መንተሸየጣ ልዕሊ ደመና ደይቡ ዘውረዳኸ መን እዩ መዋቲ ሰብ መንገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ እውን ተሓብአት ንዓኣ ዘጥረዩ ምስ እግዚኣብሔር ተዓራርኹ ንዓኣ ጸልኡኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነጻጸረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድር በብትውልዱ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሥታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ ኸዓ ርስቲ መንግሥተ ሰማያት ይወርሱ ንዘፍቅርዋ ተፈቅር ንዝሕልዋ ትሕሉ ንዓኣ ዝደልዩ ኸዓ መጎስ ይረኽቡ ብመንገዲ ጽድቂ ትኸይድ ንዘፍቅርዋ ጠሪት ምእንቲ ኽትቦም ንመዛግብቶም ተድላ ኽትመልእ ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መንገዳ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱሱን ሃቦም ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛ ርእሳ ቤት ሓነፀት ሸውዓተ ዓምዳ ኸዓ ቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሰናዳወት ናገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተይ ብልዑ ወይነይ ውስተዩ ድንቁርና ሓዲኩም ብሂወት ንበሩ እናበለት ጸወዐት ጥበብ ዝተባህለ ግና ብጥብሓት ስጉ ዝተበጅወናን ብምፍሳስ ደሙ ዝተሻየጠናን ንዘላለም መንግሥቱ ዝሓርየናን መድኃኒና እዩ ወሃረየና ለመንግሥቱ ለዓለመ ዓለም አቡነ ዘበ
አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ሰራዊተ መላእክቲሁ ለመድኃኔ ዓለም ይቃወሙ ቅድሜሁ ለመድኃኔ ዓለም ወይልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንብታ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገረኒ። ለትቀውሙ አትቶ ርእሰክሙ በጊዒም ሳምኡን ሕጉስ በዕንትና ንርአዮ በእዳውና ንጥቀዮ ስብኡ ምስ ዝሕብስ እዚ ሓደ ይኹን ሎሚ እውን ናብ ዝፅዋዕ እዚ ይፍሰስ ካባና ንሓደ እኳ ንዝሕብስ እዚ ክቕበል ከሎ ብዘይደምን መንፈስን ስጋ ጥራ ከም ዝቕበል ኣይምሰሎ ነዚ ፅዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራይ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጐይታ ኲሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድኃኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሕዛኸው እዚኣን ቤተ ክርስቲያን ካንጻየ ናይ ስእሊ ኣብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግሥተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ሓጥን ኦ ጐይታ ገነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሃልዎ መንጠመ ሓፀነመን ከምኡ ኃጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ብትሓኒ በአብ ስሉስ ቅዱስ አብ ወልዶ መንፈስ ቅዱስ ተፈትሖ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ዝተፈትሖ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰቡትና ንሳምባረትካ ንስሖም ተቐበል ናይ ዘላለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢአቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገመን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካብ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ልዋህ መፍቀር ሰብ ኢኻ እሞ ጐይታ ተበታሕና ናፃ ዝወፃና ንግበረና ንኹሉ ዝኾን ፍትሓዮም ሓጢአተኛ ንዝኾንኩ ንዓይኒ ኣገልጋሊ ኢኻም ፍትሓኒ ኦ ጐይታ
አኢረፍ ነብሰ አቡነ አንጦኒዮስ ኦጎይታን ውፃን ጳጳሳትና በመቃርዮስን አምባሸነዳን ዘክሮም አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦጎይታን ኩሎም መራሕትን ሰብ ስልጣንን ብጽድቅን ብሰላምን ሓልዎም ኦጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን አንበብትን መዛመራንን ደናግልን መነኮሳትን ረዳእን ጠዋርን ዘይብተተማትን ሰብኡትን አንስትን አረገውትን ህፃናትን ኣብዛ ቅዱስ ቤተ ክርስቲያን ካቀይሞም ዘለዉ ህዝባን ኩሎም ዝዘክር ብእምነት ክርስቶሳትና እዮም ኦ ጎይታ ብቑና ሃይማኖት ጸኒዖም ንዝመቱ ቦታትና ነድየታትና ንኣሕዋትና ንሓትናን ዘክሮም ነብሶም እውን ምስ አብርሃምን ይስሐቅን ያዕቆብን አንብር ኦ ጎይታ ነብሳታ አግብርቲ ከዋይማቲከ ቴዎድሮስ ተስፋ ስላሴ ተስፋ ማርያም ቅባ ጊዜ ተስፋ ልደት ገብረ ማርያም ኤልሳቤጥ አብርሃ ጽዮን ነብሲ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንበር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስትውዓልን ኣይምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም እንርሕቅ ግበረና ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡ ንመንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ነጽር አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ ምስለ
ክርስቶስ እግዚኦ መሐረነ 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 ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ንስሐ ሃሎክሙ
አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለዋትካ ይቕረበለሎም ካብ ኩሉ ከይሰውሮምን ሓልዎምን ዝቐደመ በስኦም ብሰላም ይቕረልካን ነብሶም በጃኹኖም ናብ ቅድስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ بموجوسن محرتون مسؤوم منفس قدسن مسجانا صنعتن بو زلكا لمن كل ساعة نزل عالم عالم اغيو تسالنا سلام لكلكم سلام منفسك ازي ناي بحقي سغا غويتانان مدحنينان يسوع كريستوس ايو امينوم كابو نزقبلو نهيوتن نمدحانيتن نسريت حاتياتن زوهابيو ازي بحقي ناي غويتانان مدحينان يسوع كريستوس كبور دميو امينوم كابو نزقبلو نهيوتن نمدحانيتن نسريت حاتياتن زوهابيو ازي نعماني لاملاخنا ناي بحقي سقون دمونيو آمين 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 كسعد حريت السنفاس زينا قويتانا أملخنا ملحينا يسوع كريستوس بخلت وجن دنجل بزغنات كاب قدس اجزتنا مريم زوسدو مس ملكوتو حاد زغبرو سقون دومون كم زغنا امان بزي متحواسن مدبلاقن بزي مفللاين ملواتن بزمن بينتناوي بيلاطوس بسناي مسكرنا سمايت زغنا من تانا من تهيوت كلنا احلفو ذهبوا ايو آمين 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 إمن وين ملكوتو كاب تسبيتو كتو حنت ساعات وي كم كسبت عيني كم زيت فلي إمان كابو بإمنة نزقبلو نهيوتن مدحانيتن نحرقت حتياتن كخون من تانا أحلف وهابو آمين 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 وين إذن يقويتانا مدحنا نيس كريستوس سقون دومون كم زغنان عوم سقانان كبرن سقدتن زقبو أيو مسلوه سميع وابو بسمحوي منفس قدسن لو من كل ساعة نزل عالم عالم آمين يا بيهر أملاكي بعزب لك مسوا سقا ودخا إنه حد ودخا من تايميت يمو بزخلو حتياتي أنا حسيلي إنه أبقرانيو زفسسن صدم ودخا من تايتر علو إزيز الزارب دم نباريقا حتيات دسس ريقون من تدومو تقبل اللي كما يفقر ودخا من تغسم ركا كناتن شنكارن تقبليو مسدحان كوين سيطان وشت لبياتيو بمن تقو وقين يمو ويتان السوط نخساسي سلزقن محرت كهبني بمخنيات حاتيات قيتل النيو كابي وتي كبخاق فلي نعاين مسحات كابزي تسقب دفار سيطان ادحنني ويتان سخان قسين عملاقين مدحنين يخمو نعاين باريخا قس نفسين سقاين انكس اللي ويتا يسوس كريستوس بحاتيات ابتتت يا سبنتك تعدل تقباني كون انا اقوتي عكاية اكن مخاون كفوس راسري يمو بارخام بامسال كان تفتر كايو سقاين نفسين تزاز كاب مفراس ارسي حيه قلسن ناي قبري باللين تغنى ناي بمطار كان من تمدحاني سب سلزغن كان من تخبور مسكال كان محوي سلزغن موت كان ابسال سيت معلتي متنسا كان قويتا كاب كله بدل مرقمن كاب كله رخصتن كتنسهاني إلمنا كان محسنا كان اللهو لذي سقا كان دم كان مستقبلكو نموقسن مفردنا يقنني محر الندعاء يقرب للي
وهوة عالم بو سرية حدياتين دحنات نفسين حبني بخلت وجن دقل زخنات ولادتك بناي يوحنس مدمق لمانون بصلاة كلهم قدسان ملاختن بكلهم مسناي تقدلتن سماعتاتن صادقانن كسعن زال عالم عالم آمين. بسم آب وولد ومنفس قدوس أحد أملاك ሃይማኖት አበው ናይ ቅዱስ ቄርሎስ ምዕራፍ 7 ክፍል 2 ቁጥር 11 ቅዱስ ቄርሎስ ኣብቲ አርማስ ኢሉ ዝሰመዮ መጽሓፉ ዝተዛረቦ ትምህርቲ ቅድስቲ እምነት ንሓደስቲ ኣመንቲ ቅድመ ምጥማቆም ዝወሃብ ትምህርቲ እዩ። ናብ ፍጻሜ ትምህርቲ እንደ ዘይበጽሖም ንኡሰ ክርስቲያን ጥራይ እዮም ዝበሃሉ። ስለዚ ብኩሉ መደብ ናይ ተቕንዕቲ እምነት ትምህርቲ ናይ ስሉስ ቅዱስ ማዕርነትን ይምሃርዎምን ይገስጽዎምን። እዚ እውን ሓደ መለኮት፣ ሓደ ህላውያን፣ ሓደ ኃይልን፣ ሓደ ልዕልናን፣ ሓደ ምስጋናን፣ ሓደ ክብርን ካብ ቅድም ሓደ ቀድመና ብሰለስተ ኣካላት ፍጹማን ብዘይ ስጋ ሰለስተ ገጽ ዘይፍጡራት ዘይሰዓሩ ዘይልወጡ ጥንት ዘይብሎም ንዘመን ከም ፍጻሜ ዘይብሎምን እዮም። ማዕረ ዝኾኑ ስሉስ ቅዱስ ናይ አብን ወልድን መንፈስ ቅዱስን እምነት ሓደ መለኮት እዚ እዩ። ከምቲ እታ ናይ ሐዋርያት ጉባኤ ዝኾነት ቅድስት ቤተ ክርስቲያን ቅዱሳት መጻሕፍቲ ከም ዝበላኦ ኣብ ካብ ቀደሙ ቀዳማዊ እዩ፣ ብገጹን በአካሉን ድማ ፍጹም ዘይምርመር እዩ። ወልድውን ናይ ሐዋርያት ጉባኤ ዝኾነት ናይ ቅድስት ቤተ ክርስቲያን ቅዱሳት መጻሕፍቲ ከም ዝብላኦ ካብ ቀደሙ ቀዳማዊ እዩ፣ ብገጹ በአካሉ ድማ ፍጹም ዘይምርመር እዩ። መንፈስ ቅዱስ እውን ናይ ሐዋርያት ጉባኤ ዝኾነት ናይ ቅድስት ቤተ ክርስቲያን ቅዱሳት መጻሕፍቲ ከም ዝብላኦ ካብ ቀደሙ ቀዳማዊ ብኩሉ በአካሉ ድማ ፍጹም ዘይምርመር እዩ። አስዒቡ ድማ ወልድ ቃል አምላኽ እሞ ንሰውን ካብ መለኮት አብ ዝኾነ ፍጡር ዘይኮነ ካብቶም ሰለስተ አካላት ሓደ እዩ። በመለኮት ምስ አብ ማዕረ ዝኾነ በመለኮታዊ ልደት ካብ አብ ዝተወልደ ካብ ቀደሙ ፍጹም ንእግዚአብሔር አብ አርአያ ገጹን አምሳል አካሉን ዘይምርመር ብርሃን ክብሩን ምዃኑ ከአምኑን ክእመኑን ይምሃርዎም። ንሱ በይኑ ቃል አምላኽ እዩ፣ ብገጹን በአካሉን ወዲ ሰብ እዩ። ብፍቃድ አቦን ብመንፈስ ቅዱስን ንዓና በጃ ክኸውን ተዋህበ። ንሱ ብዘይ ስጋ እግዚአብሔር ቃል እዩ፣ ፍጡር ኣይኮነን፣ ዘይልወጥ እዩ። ንዓና ንደቂ ሰብ ብዘይ ምርመር በአርአያውን በአምሳሉን ዝፈጠረና እዩ። ምእንቲ መድሓኒና ከዓ ካብ ሕቑፉ አቦኡ ካብ ሰማያት ወረደ። ከመይ በታ ህላዊኡ ብፍቃድና ዝወፀት ንሱ እንታ ናይ መጀመርቲ ሓጢአት ኣዝያ ከኣብ ኣባና ጸንዐት። ዓባይ ሓጢአት ንሕና ጠፊእና ነበርና። ብድሕሪ እዚ ካብ አብ ዝኾነ አምላኽ ቃል ንጥፍኣት ይቕረበለ፣ ካብ ሰማያት ወረደ። ብዘይ ዘርኢ ሰብኣይ ከዓ ካብ ማሕፀን ቅድስቲ ድንግል ማርያም ሓደረ። ካብ ስጋኣ ድማ ብዘይ ሓጢአት ኩለንተና ፍጹም ስጋ ሰብ ንዑ ፈጠረ። እዚ እውን ካብ ዘርኢ ዳዊት አብርሃምን ቀዳማይ ሰብ አዳምን ነቲ ካብ ስጋኣ ዝወሰዶ ሰብነት ከዓ ኩለንትኑ ብዘይ ሓጢአት ብዘይ ዘርኢ ሰብኣይ ንገበሮ። ብዘይ ምርመር ከዓ ኣብ ማሕፀን ኣብ ህላው የመለኮት ምስኡ ሓደረ። በረኸትን ረድኤትን ናይ ኩሎም ቅዱሳን አቦታትና ንዘላለም ዓለም ምስ ኩልና ይኹን አሜን። ማእከለ ዛቲ ቅድስት ቤተ ክርስቲያኑ ይወልጦሙ ገመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጾወ መንክር ኪኑ። ጻድቃን ወሰማይ ተላለፍከም በሃይማኖት ሞያነ ነማንትሙ ብዙ ትግሳሉ ቅድመ ፈጣሪ በኩሉ ሰዓት እንለንስሐ ኪያነ እይንዛይነ ሞት ሰላም ለክም ጻድቃን
ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማይጸነነ ክርስቶስ በሥጋሁ ወደሙ አግር ጸራ ታይተ ገሪሃ እቀብዝባ ወሃይማኖታ ለቅድስት ቤተ ክርስቲያን እግዚኦ እግዚኦ መሐረነ ክርስቶስ መሐረነ ክርስቶስ በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ ሰአሊለነ ማርያም ወልድኪ ሳይሎ ይክፈለነ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሮ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ቅዱስ ሕይወት ዘንተ ሥጋ ወደመ ዘለለብ ሀበኒ በርፍሬ ዘሰምረከ ከማስተሪ በስብሐቲከ ወየውለከ ተገብር ዘዚአከ ፈቃድ በተአምኖ እፄዋ ከአብ ወእፄው መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኮተ ወስቡሕ ወለከ ስብሐት
እኮት ለዓለም ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም ነዚህ ሥጋ እንደምን ብዘይኮነኒ ንሕይወት ኮነኒ ሃበኒ ካብ ግብርኻ ምንቲ ክርአ ናትካ ፍቓድ እናገበርኩ ድማ ምንቲ ንዓኻ ክነምር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ ንዘላለመ ዓለም ምስጋና ንዓኻ ይኹን እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ሥጋ እንደምን ብዘይኮነኒ ንሕይወት ኮነኒ ሃበኒ ኣብ ክብርኻ ምንቲ ኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘላለመ ዓለም ምስጋና ንዓኻ ይኹን እስመ ኃያል ወለከ ስብሐት ለዓለመ ዓለም እኮት ወስቡሕ እስመ ኃያል
ወለከ ስብሐት ለዓለመ ዓለም እኮተ ወጽቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይምርመር እዚ ሥጋ እንደምን ብዘይኩነኔ ንሕይወት ኮነኒ ሃበኒ ኣብ ክብርኻ ምንቲ ኽረ ናትካ ፍቓድ እናገበርኩ ምንቲ ንዓኻ ኸስምረክ ስምረካ ፍረ ሃበኒ ብእምነት ኣቦ ኢለ ይጽዋዕካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ዋና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ወለከ ስብሐት ለዓለመ ዓለም እኮተ ወጽቡሕ እስመ ኃያል አንተ ወለከ ስብሐት ለዓለመ እኮተ ወጽቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር እዚ ሥጋ እንደምን ብዘይኩነኔ ንሕይወት ኮነኒ ሃበኒ ኣብ ክብርኻ ምንቲ ኽረ ናትካ ፍቓድ እናገበርኩ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጎይታ ስምካ ዋና ይቀደስ ንስኻ እስመ ኃያል አንተ ወጽቡሕ ወለከ ስብሐት ለዓለመ ዓለም እኮተ ወጽቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኮተ ወጽቡሕ እስመ ኃያል አንተ ወለከ ስብሐት ለዓለመ ዓለም
ስሉስ ዘይምርመር እዚ ስጋ ደምን ብዘይኩነኒ ንህይወት ኮነኒ ሃበኒ ኣብ ክብርኻ ምን ትኽረ ናትካ ፈቓድ እናገበርኩ ድማ ምንቲ ንዓኻ ኸስም ረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ ወነጽወ ስለዚ ኦ ጎይታ ስምካ ዋና ይቀደስ ንስኻ ማያልን ምስጉንን ስቡህን ኢኻ እሞ ንዘላለም ዓለም እስመሃያል አንተ ወለከ ስብሐት እኮት ወዝቦህ እስመሃያል አንተ ወለከ ስብሐት ለዓለመ ዓለም እኮት ወዝቦህ እስመሃያል አንተ ወለከ ስብሐት ለዓለመ ዓለም ቅዱስ ስሉስ ዘይምርመር እዚ ስጋ ደሜን ብዘይኩነኒ ንህይወት ኮነኒ ሃበኒ ኣብ ክብርኻ ምን ትኽረ ናትካ ፈቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦ ኢለ ጽዋዕካ መንግሥትኻ ወነጽወ ስለዚ ኦ ጎይታ ስምካ ኣባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘላለም ዓለም ምስጋና ንዓኻ ይኹን እስመሃያል አንተ ወለከ ስብሐት ለዓለመ ዓለም እኮት ወዝቦህ እስመሃያል አንተ ለከ ስብሐት ለዓለመ እኮት ወዝቦህ እስመሃያል አንተ ለከ ስብሐት ለዓለመ ዓለም እኮት ቅዱስ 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 ስሉስ ዘይምርመር ስጋ ደምን ብዘይኩነኒ ንህይወት ኮነኒ ሃበኒ ኣብ ክብርኻ ምን ትኽረ ናትካ ፈቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረ ሃበኒ
بإمنة أبو إلى توعكا من قصة ونتوى سلازي أغويتا سمكا وانا يكدس نسخا عيال المسكون سبني هامون نزل على معلم مسكانا نعايخون اسمع يا لي أنت توازبون ولك سبحات العالم ولእግዚአብሔር ቅዱሳኑ ሰብእ ወለእስራኤሉ ሰብእ ወበከመቱ ሰብእ ወበከመ ሰብእ ወበቃለ ከር ሰብእ ወበመዝሙር መሰንቆ ሰብእ ወበከበሮ ወበትፍስሕ ሰብእ ወበአውታር ወበእንዚራ ሰብእ ወበጸናጽል ዘሰናይ ቃሉ ሰብእ ወበጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አክብቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመቶ እግዚአብሔር አምላክነ ንጉሰይን አምላኸይን ላዕለብለካ ኣለኹ ኩሉ ሰዓን ንዘላለመ አቡነ ዘበሰማያት ይትባረክ እግዚኦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርኸካ ስምካ ምስጋና ቀርብ ንዘላለም ዓለም አቡነ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስሙ የመስግን ንዘላለም ዓለም አቡነ ዘበሰማያት ይትባረክ እግዚኦ መንጽኢ ነፍሲ በሓድሽ ኩሉ ንዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ እንልምናሎና ልማኖና ኣይነዓቐን ኣይተቆጥዓናን ምሕረቱ እውን ካባና ይርሓቐን
እሞ እግዚአብሔር አምላኽና መሐሪ እዩ እስመ መሃሪ ውእቱ እግዚአብሔር አምላክነ ملاخيخا وغويتانا كل ملحنيخا وغويتانا كل فراديخا وغويتانا كل محويخا وغويتانا كل مقابيخا وغويتانا كل سيسايخا سغانا مسغودخا حد خمس قبركا دم قوخا مسدمنا خمس حوسكا خمون عنا مفرح بلبنا سنا يملغت كون أبحلنا نحدر نحنا سقاويننا مو حق سقا نحسب نسرح سقاوين سرح سقاوين نسرح من قد سقاينا ننبر نسخدا منفساوي سرح مهارنا منفساوي حقي ألب منا نسخنا عنا ما قد منفس مرحنا عنا نحدا تمحل كنا شيخا مهارة بهال نزاد كان سب مقبارهم يخات محرام كم صدقهم منتفد يوم زقدم بدلنا يتذكر او قويتا محرتك قلتفو يمسأنا نبخان ترع نبخان قوي نبخان مهللالونا نزل عالم عالم هابيك نسار هابيك لعالم عالم آمين يبلو ملائكة السماء أملاخنا زبلعنا يو قدس قاخان ستنا يو خبر دم كان زنبر حتياتنا دمسيسو ترفي وتنا دما بقدسنا بنصحنا زنبر قبرلنا اتوم سقاخا زي بلعنا دمكا زي ستنا زلنا دما نزي أساقاقير كاننا زلخا نزيب كاننا زلخا حدش عمت نحنا دما أملاخنا بأمرنا بكل نقرنا تلويتنا تحدثنا مقد نسحا قرنا قدس قاخان كبر دمكان كم بلعلون كنسات يلون زعمت زي أملاخنا نسخا حق زنا آبتن دخمو حيلها بنا قدس እግዚአብሔር አምላክና ስጋ ይዝበልዐ ደመይ ሰተየ ምሳይ ክነብር ኣነ እውን ምስኡ ክነብር ኢልካና ኢኻ እሞ ምትምርጫ ሂብካና ኢኻ እሞ ንስኻ ንሕና ድማ ምሳኻ ምንባር ክንመርፅ ኣምላኽና ሕጂ እውን ፀጋኻ ብዛሓልና እቲ እንድሕሪት ዝመልሰና ናይ ዓለም ነገር ናይ ስጋ ነገር ኣምላኽና ኩሉ ንድሕሪት ገዲፍና ቅድም መንግስትኻን ፅድቅኻን ክንደሊ ሕጂ እውን ተራዳኣና نفساتا أكبرتك وعيماتك تيودروس تسفى سلاسية تسفى مريم قباقزي تسفى لدت قبر مريم إلسابيت أبرهاتية نفس كلهم سماتا تيرترانا نفس عرفتها بلنا أبحازن زلوس أنا نعلنا بسمايات نبر ربنا بسمايات نبر ربنا سمكا يكدس من قصخات امتا واتقا خمتا بسماي كومدما مدريخون عيلة انقرانا لو مهبنا أنا نزودلنا بدلهم كم زحدقنا لهم بدلنا بسنا حدقلنا كوكفوا دحننا نبر أفتنا يدتونا من قصين حايلين كبر النزل عالمنا تكايمون وعدينا سنقل مريم نقدس قبل الملاك سلامتا سلام لك له مهلنا خي دنقلخي بسقاهون دنقلخي عدد زيابير بيتا سلاوي سلام لك له نسيخا ونسبرختيخي فرما تنكم برخي وهو ملتا تقا زيابير مساخي وفسدي دسبل أتينا نعاد قلنا نفتو دخي يذكر صوت من تانا محل من آمين
ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድህነት ስጋ ነፍስ በጃ ኩሉ ዓለም መስዋዕት ድህነትና ክርስቶስ ቃላምና በጌ ፋሲካና ጎይታ ጎይቶ ድሩ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ እምነትና ንምጽናዕ ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ወሃቢ ሕይወት ጸጋ አሜን ሃሌሉያ አልፋ ወኦሜጋ ብዘይንስኻ መናሎኒ ጎይታይ ፍቕርኻ መቂሩኒ ሕግኻ ንዓይ ይመርሓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ሎኒ ብዘይንስኻ መናሎኒ ጎይታይ ፍቕርኻ መቂሩኒ ሕግኻ ንዓይ ይመርሓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ሎኒ ብዘይንስኻ መናሎኒ ጎይታይ ፍቕርኻ መቂሩኒ ሕግኻ ንዓይ ይመርሓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ሎኒ ብዘይንስኻ መናሎኒ ጎይታይ ፍቕርኻ መቂሩኒ ሕግኻ ንዓይ ይመርሓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ክብረይ ክብረካ ስልማተይ ቤተይ ናብካዩ ሰብነተይ ብርሃን ጌርካዮ ንመንገደይ የመሓየኻ ንህይወተይ ብዘይንስኻ መናሎኒ ጎይታይ ፍቕርኻ መቂሩኒ ሕግኻ ንዓይ ይመርሓኒ ፍጹም ዘይልወት ጎይታ ሎኒ ፍጹም ዘይልወት ጎይታ ሎኒ ኣጣዒሱኒ ንህይወተይ ንመንገድኻ ዘይምኽላተይ ምሳኻ ምንባር ይሕሸኒ ብዘይንስኻ መናሎኒ
بزين السلام قالوني قويتا كرقا مكيروني حقيقة نعايمة حمي فتوم زي دوات قويتا لوني فتوم زي دوات قويتا لوني أقرموني تلاحظا بديلوني زي مباركا تلاقوني تمرتكا كنبري أعطي بيتا بزين السلام لعنوني قويتا فرغا مكيروني حقيقة نعايمة حمي فتوم زي لوات قويتا لوني فتوم زي لوات قويتا لوني نتلاقينا سعيكايو شنكت لبنا أرهيكايو قلوبك كانوا فترة عالم كزمرنا نزل عالم زين سلامنا لوني وزاي فرقا مكيروني حقيقة نعايمة حني فتوم زي لوات قويتا لوني فتوم زي لوات قويتا لوني بزين سلامنا لوني قويتا فرقا مكيروني حقيقة نعايمة حني فتوم زي لوات قويتا لوني فتوم زي لوات قويتا مع صابرة مريم إلى أبي وديغة سمكي يمو سمكي قلني نوم إسقانا تقبلني سمكي سوية مع صابرة مريم إلى أبي وديغة سمكي يمو سمكي قلني النوم مسانا تقبلني سمكي سوية مع صافرة مريم إلى أبي وديغة سمكي يمو سمكي خينوني النوم مسانا تقبلني سمكي سوية مع صافرة مريم إلى أبي وديغة سمكي يمو سمكي خينوني النوم مسانا تغفلني سلاي مسيو تتاومني نبزر زمان كشرني سيدان ماريخو كساقيني ورقيت أملاك مسالاتني نايلو هاتادي ناي فقري رايا ناي دقوم زراي بقني سايا حتى إيمايا أتنكن نعاي زيز قلاي كونن سمكي سوية مع صافية مريم إلى أبي وديغة سمكي يمو سمكي خينني النوم زانا تقبلني مرعب مسكونة سمس ملك زغرب ششاي مستودة انتاي كغرب إلو كشكر نعاقي عزو إلى حافرن قويتا سميعون لمانوخي باهنا بلو بررايخي نبتي صوري ماي بتعمرات وين قبلو بخالنا سكي سوية مع صافية مريم إلى أبي وديغة سكي يمو سكي خينني النوم زانا تقبلني بعتي قرمالي كبلاد الويتا مغنيات مدحان
تسفى سنتيخن سوق جزي حزني مسائل الجميل باطلون سيعي متان كي تفرز افتام كي كون እግዚአብሔር ሰማይ በለንን አምላኪ መስገን ዕድል አሎኒ ወላዲት አምላክ አደላትኒ ስምኪ ፀዊዐ መዓዝ ዓቢረ ማርያም ኢለ ኣበይ ወዲበ ስምኪ እዩሞ ስምኪ ኮይኑኒ እሎ ምስጋና ተቐበልኒ ስምኪ ፀዊዐ መዓዝ ዓቢረ ማርያም ኢለ ኣበይ ወዲቐ ስምኪ እዩሞ ስምኪ ኮይኑኒ እሎ ምስጋና ተቐበልኒ ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ወኩሉ ፍጥረት አሳት ወአናብርት እለ ውስተ ደይን ያዕርፉ ባቲ እስመ ባቲ አይረፈ እምኩሉ ግብሩ ወኩሉ ፍጥረት አሳት ወአናብርት እለ ውስተ ደይን ያዕርፉ ባቲ እስመ ባቲ አይረፈ እምኩሉ ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ወኩሉ ፍጥረት አሳት ወአናብርት እለ ውስተ ደይን ያዕርፉ ባቲ እስመ ባቲ አይረፈ እምኩሉ ግብሩ ወኩሉ ፍጥረት አሳት ወአናብርት እለ ውስተ ደይን ያዕርፉ ባቲ እስመ ባቲ አይረፈ እምኩሉ ግብሩ ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ያከብርዋ ለሰንበት መላእክት በሰማያት ጻድቃን በውስተ ገነት ወኩሉ ፍጥረት አሳት ወአናብርት እለ ውስተ ደይን ያዕርፉ ባቲ እስመ ባቲ አይረፈ እምኩሉ ግብሩ ወኩሉ ፍጥረት አሳት ወአናብርት እለ ውስተ ደይን ያዕርፉ ባቲ እስመ ባቲ አይረፈ እምኩሉ ግብሩ አምላኽ ኢኻሞ ንጉሥ ኢኻሞ መንግሥትከ ነሰይ አምላኽ ኢማኩ ሃይዳወ የልዕና ባኻ ካብ ንቕማጠይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻሞ
ወምልኸካ ንጉቲ ኸሞ ወንግሰካ ነፍሰይ ናብ ኣምላኽ የማ ኣይዳወ የልዕና ባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ወንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም? አሜን። ሎለ ባህሪ እግዚአብሔር አምላክና ስሙ ይክበር ይመስገን። ንሕዋትና መዘምራን ዝማሬ መላእክት የስማዕልና ኣሕዋትና ሰለስተ መዛሙር ክዝምሩልና ጸኒሖም እታ ቀዳመይቲ መዝሙር ብዘይ ንስኻ መን ኣሎኒ እያ ትብል ከምዚ ክንሰምዓ ጸናሕና። መወከሲ ጥቕስና ወንጌል ዮሐንስ ምዕራፍ 6 ቁጥሪ 68 ስምዖን ጴጥሮስ ከዓ ጎይታይ ንስኻ ናይ ዘለዓለም ህይወት ቃል ኣሎካ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚናን ፈሊጥናን ኣሎና ኢሉ መለሰሉ። ብዘይ ኣምላኽ ካልእ ኣምላኽ የብልናን። እታ ካልአይቲ መዝሙር ከዓ ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንቂ ኮይነኒ እንሆ ምስጋና ተቀበልኒ እናበሉ ክዝምሩልና ጸኒሖም። መወከሲ ጥቕስና ወንጌል ዮሐንስ ምዕራፍ 2 ቁጥሪ 2 ክሳብ ቁጥሪ 5 ኢየሱስ ምስ ደቂ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶም። ኣዲኡ ከዓ ነቶም ተዓጠቕቲ ንሱ ዝብለኩም ግበሩ በለቶም። ኢየሱስ ነዚ ኣጋንእ ማይ ምልእዎ በሎም፣ ኣፍ ንኣፍ ከዓ መልእዎ። እቲ ኣቦ ዳስ ግና ነቲ ንወይኒ እተለወጠ ማይ ምስ ጣዕሞ ካበይ ምዃኑ ኣይፈለጠን ትብል። እታ ሳልሰይቲ መዝሙርና ከዓ ብግእዝያ ነይራ። ትርጉማ ከዓ ንመዓልቲ ሰንበት መላእኽቲ ኣብ ሰማያት ጻድቃን ድማ ኣብ ገነት ኮይኖም የኽብርዋ። ኩሉ ፍጥረታት ናይ ባሕሪ ኣብ ባሕሪ ዝነብሩ ዓሳታትን ዓሳ ነባርን ኩሎም ኣብ ዕለተ ሰንበት የዕርፉ። ምክንያቱ እግዚአብሔር በታ መዓልቲ እቲኣ ካብ ኩሉ ግብሩ ስለ ዘዕረፈ ብምባል ሰንበት ከነኽብር ከም ዘለናዮም ክዝምሩልና ጸኒሖም። መወከሲ ጥቕስትና ከዓ ኦሪት ዘጸአት ምዕራፍ 10 ካብ ቁጥሪ 8 ከምዚ ይብል፣ መዓልቲ ሰንበት ክትቅድሳ ዘክር፣ 6 መዓልቲ ዕየ ተግባርካ ኩሉ ግበር፣ እታ ሳብዐይቲ ግና ናይ እግዚአብሔር ኣምላኽካ ሰንበት እያ። በኣኣ ንስኻን ወድኻን ጓልካን ግዝኡካን ግዝእትኻን ማልካን ኣብ ውሽጢ ደጌታትካ ዝነብር ስደተኛን ገለ እኳ ዕዮ ኣይትዕየ እትብል ነይራ። ደጊመ ንሕዋትና መዘምራን ዝማሬ መላእክቲ የስማዕልና። ንኩልና ከዓ ኣምላኽ ፀጉ የብዝሓልና። እሺ ካብዚ ብምቕፃል ዕለታዊ ትምህርቲ በቦና ብመምህርና ክወሃበና እዩ። ናብ በቦና ከሕልፈኩም። በስመ አብ
وولد ومنفس قدوس أحد أملاك كما حديركم دحن حديركم روح فتارينا كاب سلمان نايليتي نابرهان معالتي بدحن سلامة سجاجيرو أبزريا مقدسو نقدس هاجلجلوت نسألوت ننسحا نقدس قربان كنجابا قدوس فقادو سلزخونا لنا فتارينا أملاك قدوسان نايبهر مسجانا يبسحيو كمون بسألوتكم لداتن تمكتن مساخما يوعالكم بمحرة أملاخن بسألوت قدوسانن كمون بسألوتكم بسلام وفيرة بسلام بحاجوس كمل استلزرد عني نكزابير رامس جنولي نكزابير نايبهر مسجانا يبسحيو لومي كم نايك قدس بيت كريستيان مرها جبرن مدبن دحري تمكات زلو قدس بيت كريستيان بفولي تذكرو قانا ناي جليلا زبهال قويتانا المدحينا نيس كريستوس نمجمريا غزي تأمرات زغبرلو ايو ابز قدوس وانجيل انت عايزمل زلو ابسال ساي معالتي ابقانا ناي جليلا مرعا هونه أدو يسوسون أبو نبرتيل أبسال ساي معالتي زبل زلو قويتانان مدحينا نيس كريستوس على تسلوس يتتميقو كي وعلن كي حدرن كا أب قدامك أرونتوس كيدو نربع معالتن 4 ليتن بصومن بصلوتن نسيتان بسلستا أرستا أو سعيرو أبز التملسلو كابسولوس ناب قدام 4 معالتي خون مالتيو سنبت حدث سوني كلتا سولوس سلستا أب سالساي معالتي كاب قانينا كاب قدام كارونتوس زتمل سلو علتيلو التحاحيزو اللو كم تبونا بقداسية زنبابلنا وانجيل ماتيوس معرف غريثا وانجيل يوهانس معرف كلتا خاب حدا خساب 10 كلتا ايو من البعد نتون كنباب كله زي نبرنا كنباب كله بأكل زنبرنا مو بستفعل عليه حسابات أمونغو كابزوسانا كلاي جزية نمرد أتاخونا نغمبو مرعى أبقانا نايجليلاي أبتا سالسيت معالتخاء أبقانا نايجليلا مرعى خونا أدى يسوسونا ونبرد يسوس مسدك مزامورت دما نا مرعى تعدمه وين مستود أدى يسوس وين مبر يبلو من بلدتو يسوس دما أتسبيتي مساخي انتهالوني جزي جنا أي بسهن بلا أديو خانتهم تعتقتي نسوز بلكم كل جبرو بلدتم أبو 5 سرعات مصراي أيهود شو عتا أجان أمني تتخيلون برا إتا أجان ككل التويس الثلاثة زنجرير زجب يو يسوس نزا أجان ما يملؤوا بلوم أفنا أفكا ملؤوا شو حجي كدحوا مو نبوداس وصدلو بلوم نساتون كا وصدلو إتا أبوداس جنانة تنوين تلوت ماي مستعمو كابي مخانو يفلت أي فلتن إتهم مايز ملو تعتقد جنا يفلتو نبرو إتا أبوداس نتمرعوز أويعو كل سب قدم صبغ ويني مسخروها نتحمق زبلد أي قرب نسخا جنا نتصبغ ويني كساع جسنا حكايو بلو يسوس نزم جمرتات أمراتو أبزي أبقانا ناي جليلا قبرو كبرتو جلسة دك مزامرتون بقو آمنو دحرزي نسو مسديون مسحواتون دك مزامرتون ناب كفرناهم ورده أبون حيدت معالتي سنحه بود زامن نايزل عالم هيوت اللاتو بلغيتا ندك مزامرتي كم فقاد اكزابير أبزن اكزابير زفقدلنا وحدات دقائق أبكتري شوعاته نزقان ماي ملئو زبل عرستي بحبرت كنستنتننا ويتانان مدحانينا نيس كريستوس أبزم الاختزي نزقان ماي ملئوي مزر استناز خيط مللاي دمس اكزابير زبل يناخن رئي نزقان ماي ملئو نماني وخميلوم بزحات عبيتي
ብዙሓት መራሕቲ ሃይማኖት ብዙሓት ሙሩያት ዕዱማት ኣብቲ ዳስ ነይሮም እዮም። እግዚአብሔር ዘስተውዕል እምሮ ይሃበና። ነዚ ጋነ ማይ ምልእዎ እዩ። ምናልባት ሎሚ ኣነ ንስኹምን ዝኾነ ሰብ መሲኡ ከምከ ዝብለና ከመይ ምተረዳእና ከመይ ምኸበደና ንሕሊናና ንገድፎ። ዋና ገዛ ኣይኮነን፣ ኣቦዳስ ኣይኮነን፣ ካብቶም ሙሩያት ተዓደምቲ እውን ኣይኮነን፣ መን ምዃኑ እውን ዝፈልጦ የብሉን። ግን ማይ ነዝጋንእ ማይ ምልእዎ በሎም ኢሉ ኩሉ ግዜ ንቓል እግዚኣብሔር ከነስተውዕሎ ጎይታናን መድሓኒናን ኢየሱስ ክርስቶስ ብዙሕ ግዜ እዩ ዝዛረብ ነይሩ። ክዛረብ ከሎ ሰባት ከመይ ገይሮም ይመልስሉ ነይሮም ግን ብሕብረት ክንሪኦ ኢና። ኣብ ወንጌል ዮሃንስ ምዕራፍ 10 ቁፅሪ 4-5 ነተን ኣባጊዕ ምስ ኣውፈረን ድማ ቀቅድሚአን ይኸይድ፣ እተን ኣባጊዕ እውን ድምፂ የለለያ እሞ ይስዕብኦ፣ ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ እምበር ኣይስዕብኦን የኒ። እዞም ተዓተቕቲ ማይ ምልእዎ ምስ በሎም ኣብ ኣብታ ቁፅሪ ኣፍ ንኣፎ ከዓ መልእዎ እዩ። ብዘይ ሕቶ ብዘይ ወዓል ሕደር ነቲ ዝተባህሎም ገበርዎ እዩ። ከመይ እተን ኣባጊዕ ድምፁ የለልያ እዩ። እግዚኣብሔር ዘስተውዕሎ እምሮ ይሃበና። ከም ተቐዲመ ዝበልክዎ ብዙሓት ሙሩያት ሰባት ናይቲ መዓልቲ ንኽብሪ ዝገልጹ ብዙሓት ሰባት ነይሮም እዮም። ቃል እግዚኣብሔር ግን እንታይ ኢሉ እስመ ምስጢራት ይትከሰት ኣለ ትሑታን ይብል። ምስጢራት እግዚአብሔር ንትሑታት ነቶም ትሑታት ልቢ ንዕኦም እዩ ዝግለጽ እዩ። ኣብ ወንጌል ዮሃንስ ምዕራፍ 8 ቁፅሪ 49 እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩን እሞ ስለዚ ኢኹም ቃለይ ዘይትሰምዑ ኣሎ። ኣዝዮም ምሁራት ሰባት እዮም። እንታይ ኢሎም እዮም መሊሶምሉ? ሳምራዊ ምዃንካ ጋኔን እውን ከም ዘለካስ ጽቡቕ ዶ ንብል ኣየሎናን ኢሎም መለሱ ኢሉ። ዓለም ክትጥቀመልካ እንተዘይክኢላ እንታይ ኣትገብር? ካልእ መንነት ተጥብቐልካ እዩ። እግዚኣብሔር ዘስተውዕሎ እምሮ ይሃበና። ወዲ ዮሴፍ ወዲ ማርያም በዓል ገሊላ በዓል ናዝሬት ይብልዎ ነይሮም። ሕጂ ግን ነቲ ዝብሎ ቃል መልሲ ምስኣንሉ እንታይ እዮም ኢሎሞ? ንስኻ ሳምራዊ ኢኻ፣ ኣይሁዳዊ ኣይኮንካን፣ ናይ ኣይሁድ መንነት የብልካን። እግዚአብሔር ዘስተውዕሎ እምሮ ይሃበና። ብዙሕ ግዜ ጎይታና ኢየሱስ ክርስቶስ ኣርእስትና ከይንስሕት ምእንቲ ምልላይ ድምፂ ኣምላኽ ያዝብል ኣርእስትና ካብኣ ተበጊሳ ከዓ ካብታ 2:7 ነዚ ጋንእ ማይ ምልእዎ እዩ። ንስኻትኩም ዝብላዕ ሃብዎም በሎም። ንሳቶም ግና ንሕና ኼድና ነዚ ክንዲዘ ዝኣክል መብልዕ ክንዕድግ እንተዘይኮይኑስ ምሳና ዘሎስ ካብ 5 ጌራ 2 ዓሳን ኣይበዝሕን እዩ። እንታይ እዮም ኢሎሞ? ክብሪ ንዝኽርስም ይኹን። ጎይታ ኢየሱስ ክርስቶስ እንዳመሃረ ከሎ ትምህርቲ ኣኽለካ ዝሰብ ኣብ በረኻ እዩ ዘሎ ከይዱ ምእንቲ ምግቢ ክዕድግሲ ኣፋንዎ ትምህርቲ ተጠዋብልዎ እሞ ነዞም ህዝቢ ስደዶም ኢሎም እዮም ክእዝዝዎ ጀሚሮም። ንሱ ግን ንስኻትኩም ዝብላዕ ሃብዎም። ንሳቶም ኣብ ኢዶም ዘየለ ናይ 200 ዲናር ሕብስቲ ካሓትዎ ከለዉ ንሱ ግን ነቲ ዘለኩም ናባይ ኣምፅዎ ኢሉ ጎደልኦም ይመልእ ኢሎም። እግዚአብሔር ከምኡ ጎደሎና ይመልእ። ኣብ ወንጌል ሉቃስ ምዕራፍ 8 ቁፅሪ 45 መን እዩ ዝተንከየኒ ኢሉ ሓቲቱ ጎይታ ኢየሱስ ክርስቶስ። ዝተንከዮ ጠፊእዎ ዶ ይመስለኩም? መን እዩ ዝተንከየኒ ኢሉ ደቀ መዛሙርቱ ሓቲትዎም። ጴጥሮስ ብምግራም ኢሉ እዚ ኩሉ ህዝቢ እንዳተፀቃቐጠ እንዳተዳፋፈአስ ብዛዕባ ምትንካፍ ትዛረብ ኣለኻ ኢሉ። እግዚአብሔር ይቕረ ይበለልና። ሕጂ ብዛዕባ እቲ ታሪክ ኣይኮንናን። ኣብ ህይወትና ብዝፈፀም ኣብ ሂትና ብዝጎድል ኣብ ህይወትና ብዝሓልፍ ከመይ ገርና ንርድኦ እዩ። መን እዩ ዝተንከፈኒ? እንዳ ኣውቶቡስ ንበሎ ዋላ እንዳ መርዓ እንዳዳስ ንበሎ ሰብ ጽቅጥቅጥቅጥቅጥቅጥ እንዳበለ ከሎስ ብዛዕባ ምትንካፍ ዝኾነ ሰብ ተተዛሪብና የገርም እዩ።
ግን ዘገርም ከዓ መዓስዩ እቲ ቃል ምስ ዘይነለልዩ ስለዚ ጎይታ መን እዩ ዝተንከፈኒ ኢሉ ምስ ሓተተ ጴጥሮስ ኮም ኢሉ መሊሱሉ ስለምንታይ ብዛዕባ ምጽቕቓጥ እናሃለወ ምድፋእ እናሃለወ ምውዳቕ እናሃለወስ ብዛዕባ ምትንካፍ ትዛረብ ኢሉ ብዛዕባ ትንስኻን ከማኻን ትትንክፍዎ ዘለኹም ምትንካፍ ኣይኮንኩን ዝዛረብ ዘለኹ ካባይ ሓይሊ ወፂኡ እሞ ብዛዕባ እቲ ሓይሊ ክገልጸልኩም ደልየ ከም ምስ በለት እታ ተኣምራት ተገብረላደ ኣብ ቅድሚት መጽያ ምስክርነት ሂባ እዩ እግዚአብሔር ዘስተውዕሎ እምሮ ይሃበና ኣብ ወንጌል ዮሐንስ ምዕራፍ 11:39 ነዚ እምኒ አልዕልዎ እዩ ድምፂ ጎይታናን መድሓኒትናን ኢየሱስ ክርስቶስ እዩ ነዚ እምኒ አልዕልዎ እዩ ማርታ ሓብቲ ልኣዛር ኣብኡ ነይራ ዝመለሰቶ መልሲ እንታይ እዩ ሕጅስ ጨንዩ እዩ እምኒ ምልዓል መቃብር ምግንፃል ይትረፍካ ሮማይ እንታይ ኮይኑ እዩ ሮማይ ጨንዩ እዩ እግዚአብሔር ይቅረ ይበለልና ኣብ ቃል እግዚአብሔር ኣብ መጽሓፍ እግዚአብሔር ሮማይ ዝበሃል የለን ንእግዚአብሔር ኩሉ ይከኣሎ ንዝኣምን ኩሉ ይከኣል ጉዳይና ተወዲዩ ጉዳይና ተባላሽዩ ጉዳይና ከዕረይ ክእልኒዩ ጉዳይና ጨንዩ ኣብ ዝበልናሉ ጊዜ እግዚአብሔር ሽዑ ይስራሕ ዝጅምር ክብሪ ምስጋና ንዑ ይኹን ሓንቲ ቃል ንደቀ መዛሙርቲ ኢልዎም ነቲ እምኒ አልዕልዎ ናይ ማርታ ሓርቆት ግን እንታይ እዩ ቅድሚ 4 መዓልቲ ሓሚሙ ከሎ ተፍቅሮ ለኣዛር ሓሚሙ ኢላ ፀዊዓቶ ሽዑ መፅዩ ዘይፈወሰላ ሕጂ ምስ መተ ኣበይ ነይሩ እዩ 4 መዓልቲ ካብ ዝቕበር ሕጂ መፅዩ ብዛዕባ ረሲኡ ዝሓተት ዝንታዋይ ኢላ ተንፀርፅር ዘላ እግዚአብሔር ይቅረ ይበለልና ማርታ ሓንቲ መዓልቲ አንፀርፂራ ኣነ ንስኹም ግን መዓልቲ ከምዚልና ዘንፀርፀርናሉ ጉሑድ ኣይኮነን ተመለሽና ንህይወትና ክንሪኦ እንተኽኢልና ማለት ስቕ ኢላ ዓቕሊ ገይራ እንተ ትፅበ ነይራ ስራሕ ኣምላኽ ምርኣየት ግን ንዓና መምሃሪ ክኾን እንቲ ማለት ስለ ቃላቱ እግዚአብሔር ዝተመስገነ ይኹን ስለዚ ትጋን እንታይ ነይሩ ጥራሑ ነይሩ እግዚአብሔር ካብ ጥራሕና ምዃኑ ይሰውረና እቲ ጋነ ጥርሑ ነይሩ ቶም መርዓ ዝገበሩ ዳደቾማስ ወዲዮካን ይበሃል ንጎይታ ለማ ኣምላክ ንደቀ መዛሙርቱ ምዕንዳሙ ዓብ ነገር እዩ ሰናይ ነገር እዩ ሰብ ጎደሎ ስለ ዝኾነ ግን ብዙሕ ጉድለት ነይሩ ወይ ዕዱማቱን ትሕዝቱን ዝመጣጠን ኣይነበረን ብሓንሳብ ኣለና ዶ ዕዱማቱን ትሕዝቱን ዝመጣጠን ኣይነበረን ስለዚ ዓቕምና ክንፈልጥ ካብ ቅዱስ ታሪኽ እዚ ዓቕምና ክንፈልጥ ትሕዝቶና ከነለሊ በረኸት ኣምላኽ ብላዕሊ ኣብ መዓልቲ ህይወትና ግን ትሕዝቶና ከነለሊ ዕዱማትናን ዓቕምናን ከነለሊ ካልእ ዝነበሮ ፀገም ኣብቲ ገዛ እንታይ ይግበር ከም ዝነበረ ይፈልጥ ኣይነበረን እቲ ዝሾሙ ነቲ ዳስ ክመርሕ ሱን ፈልጥ ኣይነበረን ስለዚ ካብዚ እንታይና ንምሃር ህሉ ኩነታትና ክንፈልጥ ኣብ ድኻም ዲና ብርትዐ ብሓጢኣት ዲና ኣብ ጽድቂ ኣብ ፀጋብ ዲና ኣብ ጥሜት ኣብ ርካብ ዲና ኣብ ስእነት ህሉ ኩነታትና ክንፈልጥ ይደሊ እግዚአብሔር ምክንያቱ ህሉ ኩነታቶም ስለ ዘይፈለጡ እዩ ኢየሩሳሌም ህዝባን ብዛዕባ ጎይታ ኢየሱስ ክርስቶስ እናነበዐ ከሎ ንሳቶም ግን ብዛዕባኡ ይዕልሉ ነይሮም ስለዚ ቅድስት ቤተ ክርስቲያን ደቾማስ ወዲያ ካን ያትብሎ ንጎይታ ምዕዳሙ ነደ ጎይታ ምዕዳሙ ንደቀ መዛሙርቱ ምዕዳሙ ዓብ ነገር እዩ ግን ትሕዝቱን ዕዱማቱን ዝመጣጠን ኣይነበረን ኣብ ገዝኡ ኣብ ውራይ እንታይ ከም ዝኾነ ይፈልጥ ኣይነበረን እግዚአብሔር ዘስተውዕሎ እምሮ ይሃበና ስለዚ እንታይ ኮይኑ እቲ ጋንእ ጥርሑ ነበረ ኣብ ቃል ኣምላኽ እንታይ ዝብል እንሆ ከም ሰራቂ ይመጽእ ኣለኹ ጥራዩ ምእንቲ ከይከይድን ሓፍረቱ እውን ከይርእይዎ እቲ ዝነቅሕን ክዳኑ ዝእርንብን ብፁእ እዩ እንሆ ከም ሰራቂ ይመጽእ ኣለኹ ሕጂ እቲ ኣጋንእ ተባሂሉ ዘሎ
ቅዱሳን አቦታትና ንህይወትና ንልብና ንሰብነትና ገይሮም እዮም ሰሪዖሞ ዮሐንስ አፈወርቂ ዝተባህለ ናይ ቅዱስ ናይ ቤተ ክርስቲያን አቦ አይ ውእቱ ግምኤ ዘውእቱ ከርሰ ነዳያን አይ ውእቱ ቅብእ ዘውእቱ ሲሳየ ነዳያን ይብሉ እቲ ገንኢ ተባሂሉ ዘሎ ከርሲ ድኻታት እዩ እቲ ወይኒ ተባሂሉ ዘሎ ከዓ መግቢ ዕለት ናይ ድኻታት እዩ ኣብ ቅድሚ ኣምላኽ ንፍረደሉን ንባረኸሉን ስለ ዝኾነ እዩ ስለዚ ምእንቲ ኸይንጠፍእ ናብቲ ዝሰማዕናዮ ቃል ከነቕልብ ይግባአና እዩ ንመጀመርያ ግዜ ሎሚ ዝተሰርዐ ምስቲ ናይ ቃል ጎይታት ተሓሒዙ ምእንቲ ኸይንጠፍእ ሲ ናብቲ ዝሰማዕናዮ ከነቕልብ ይግባአና እዩ እቶም ነቲ ቃል ዘቕለብሉ ነቲ ቃል ከም ዘቕለብሉ ፈሊጠ ኣዴና ቅድስት ድንግል ማርያም ነቶም ተዓተቕት እንታይ ኢላቶም ንሱ ዝበለኩም ግበሩ እዩ ንሱ ዝኣዘዘኩም ኩሉ ግበሩ ኢሉ ነቶም ዓበይቲ ነቶም ምሁራት ነቶም ኣብቲ ላዕሊ ናይ ክብሪ ዕዱማት ዝነበሩ እንታ ኮይና ዘይተዛረበቶም ንምስማዕ ኣእዛኖም ክፉት ኣይነበረን እግዚአብሔር ኣየደሉን እዩ ኣደ ኣምላኽ ከዓ ኣይተዳሉን እያ ግን ንምስማዕ ኣእዛኖም ክፉት ኣይነበረን እዩ ስለዚ ነቶም ትሕት ዝበሉ ነቶም ተዓጠቑ ምናልባት ኣብቲ ዳስ እቶም ብዓይኒ ስጋ እቶም ዝተሓቱ ዝረኣዩ እዞም ማይ ዘሕፅቡ መኣዲ ዘልዕሉ እዮም ክኾኑ ዝኽእሉ ኣብ ኣሰራርሓ ደቂ ሰብ ኣብ ኣጠማምታ ደቂ ሰብ ኣብ ቅድሚ ኣምላኽ ግን ከምኡ ኣይኮነን ናይ ዝዓብዪ ክብሪ ምስጢር ተኻፈልቲ እቲ ቦዳስ ኣይፈልጥን ይነበረ ኢልዎ እዚ ወንጌል እቶም ተዓጠቕቲ ግን ይፈልጡ ነበሩ ኢሉ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ምስ ናይዚ ድማ ኢሉ ናይ መልእኽቲ ዕብራውያን ሎማዓንቲ ተሰሪዑ ዲያቆናትና ዘንበብዎ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ከዓ ብጎይታ ክንገር ጀመረ ከምቶም ዝሰምዕዎ ከዓ ኣባና ጸንዐ ካብቶም ዝሰምዕዎ ከዓ ኣባና ጸንዐ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ ንብል ከመይ ጌርና ክንመልቕ ይግባአና እግዚአብሔር ዘስተውዕሉ እምሮ ይሃበና ስለዚ ነዚ ጋንእ ማይ ምልእዎ ክብል ከሎ እቲ መጨረሻ መልእኽቱ እንታይ እዩ ምድሓን እዩ ኣምላኽ ናይ ዘለኣለም ህይወት ከም ዝሃበና እዚ ምስክር እዩ እሞ እዛ ህይወት እዚኣ ኣብ ወዱ ኣላ ንስኻትኩም ብስም ወዲ ኣምላኽ ንተኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክልትፈልጡ እየ እዚ ዝፅሕፈልኩም ዘለኹ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ እቲ ኣብ ቃና ናይ ገሊላ ዝተፈጸመ ተኣምር ታሪክ ዘይኮነ ሎሚ ጎዶሎና ዝመልእ ሕማምና ዝፍውስ ርሑቕና ዘቕርብ ጾርና ዘቐልል መሪርና ዘመቅር ጸልማትና ዘብርህ ኣቦ ጎይታ መድሓኒ እዩ ዝፅዋዓና ዘሎ እዩ ስለዚ ከዓ ምእንቲ ኸይንጠፍእሲ ናብቲ ዝሰማዕናዮ ከነቐልብ ይግባአና እዩ ቅድስት ቤተ ክርስቲያን ነዚ ሰንበት እዚ ካብ ወጋሕታ እንታይ እዩ ቤዛነ ተስፋ ንወልደ ኣምላክ ወለማይኒ ረሰዮ ወይነ በጃና ኣብ መስቀል ተበጀወና ተስፋና ኣብ ምድሪ ይኹን ኣብ ሰማይ ብሕማም ይኹን ብጥዕና ብሽመት ይኹን ብስዕረት ብምስኣን ይኹን ብምርካብ በጀክኡ ካልእ ተስፋ ዘይብልና ዘለኣለማዊ ተስፋ ኣቦ ኣለና ጎዶሎና ዝምልእ ስለዚ ዓለም ጉዳይኩም ተወዲዩ ጉዳይካ ተባላሽዩ ጉዳይክ ድሕሪ ሕጂ መይቱ እዩ ኣብ ንበሃለሉ ከም ማርታ ጎይታይ ጨንዩ ዘይኮነስ ድሕሪ 4 መዓልቲ ካብ ሙታን ዘተንስእ ኣቦን መድሓኒትን ኣለና ክብሪ ምስጋና ንዕ ይኹን ንዑና ነምልኽ ንዑና ንስዕብ ንዑ ከዓ ንጽበ ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን راي كما حديركم
መይቀኒኹም የብሔር አምላኽና ተመስገነ ይኹን ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና ነታ ዝሃበና ድማ ንኣምልኾ ንምስጋና ኣብ ቤቱ ንኽንርከብ ስለ ዘፍቀደልና ክብርን ምስጋናን ንዕኡ ይኹን እቶም ኩልኹም ካብ ወጋሕታ ክሳዕ እዛ ሰዓት እዚኣ ኣብ ተፈላለየ ኩርናዓት ዓለም ኣብ ርሑቕ ኣብ ቀረባ ኾንኩም ምሳና ብመራኸቢ ብዙሃን ዘለኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ እቲ ምሉእን ፍጹምን ሰላም እግዚኣብሔር ኣምላኽና ንዓኻትኩም ይኹን ደቀናን ኣሕዋትናን ኣሓትናን መዘምራን ዝማርየ መላእኽቲ የስማዓልና ኩሉ ግዜ ካብዛ ወሳዲት ዓለምን መውደቂት ስጋን ተሓሊኹም ኣብ ቤቱ ተተኺልኩም ንኣምላኽ ብምስጋና ብመዝሙር ክትነብሩ ድማ እግዚኣብሔር መመልሹ ጸግኡ የብዝሓልኩም ኣቦና ኣቦይ መርጌታ ቃለ ሕይወት የስማዓልና ከንቲ ተማሃርናዮ ክንነብር ድማ እግዚኣብሔር ሓይሊ ይሃበና ምልእዎ ተባሂሎም ስመ ዝመልእዎ እዮም እቲ በረኸት ተረኺቦሞ ግበርዎ ክብለና ከሎ ኣምላኽና ድማ ድምፁ ለሊና ክንገብሮ ክንእዘዞ ብቓሉ ክንነብር ድማ ንዓና ድማ ጸግኡ የብዝሓልና ኣቦና ኣቦይ መርጌታ እንኳዕ ድሓን መጻእኹም እንኳዕ ገጽ ወድኹም ድማ ኣርኣየኩም ነቲ በይኑ ዝኾነ ናብ ስድራ ቤት ይእክቦ ይብል እዩ ቃል ኣምላኽ እሞ ውልድኩም ኣቦኡ ንስኹም ድማ ውልድኩም ስለ ዘርኣየ ኣምላኽና ምስጋና ንዕኡ ይኹን ዓዲ ጥዕንኡ ይግበረሉ ናይ ዝተረፉ ድማ እግዚኣብሔር ትማዕፆ ተኸፊቱሎ እሞ ንኹሉ ድማ ከምኡ ኸሪአና በዚ ገበረልና እናመስገና ብተረፈ ድማ ግበረልና እናበልና ክንነብር እግዚኣብሔር ክብርን ምስጋናን ንዑ ይኹን ኳ ሓጐሰና ሕራይ ቴዎድሮስ ኢልና ክንፈትሖ ዘርፈድና ንዮናስ ሓውና ሓዉ ኣብ ዓዲ ዓሪፉ ዝሓለፈ ሰሙን እሞ ስድራ ቤት ኣብዚ መፂኦም ኣለዉ ኩሎም ሰብ ንገዛ ክደክም ኣይንደልን ኢና ኢሎሞ ኣብዚ ኣፍ ደገ ጽንዓት ሃብኩም ክንብሎም ከምኡውን ተስፋ ስላሴ ኢልና ብጸሎት ክንዝክሮ ዘርፈድና እውን ሓዋ ንሓፍትናሃና ከምኡውን ንዶክተር ሰረቐ ትማል እውን ኣብዚ ኣብ ሓዘን ውዒሎም ነሮም እዮም እቶም ምሳና ዝወዓልኩም ኣቦታት ኣዴታት ኣሕዋት ኣሓት የቐኒየልና ሕሰማይ ትርከቡ ኢሎም እቶም ትማል ዘይመጻኹም ዘይጠዓመኩም ከይትሽገሩ ድማ መጺእና ኣለና ኢሎም ኣለዉ እሞ ኣብቲኣ ክልቲኦም ሓዘንተኛ ክኾኒኦም ኣብኣ ሰላም በልዎም ሓዘኖም ዓጽዮም እዮም ነቶም ዝዓረፉ ድማ እግዚኣብሔር ናይ ነፍሲ ዕረፍቲ ይሃቦም ከምኡውን ሓንቲ ጓልና ቤተልሔም እተባህለት ሓሚማ ኣብ ሆስፒታል ኣላ እሞ እግዚኣብሔር ክፍውሳ ንኩሎም ሕሙማን ድማ እግዚኣብሔር ክበጽሖም ስለ ኩሉ ዳሕራይ መወዳእታ ጸሎት ክንገብር ኢና ኣቦና ኣቦይ ቆምስ ኪሮስ እውን ብኣገልግሎት ገሾም ኣለዉ ጽባሕ ክምለሱ እሞ ብሰላም ከይዶም ብሰላም ክምለሱና ብጸሎት ንዘክሮም ስለ ኩሉ እግዚኣብሔር ምስጋና ይብጽሓዮ ሓውና ብርሃነ ኣይርአን እየ ዘለኹም መስለኒ ሃታ ልመጽእ ስለ ዘሎስ ዘይተጻሕፈ ተንበበ ይተሓዝሉ ኢኹም ምክንያቱ ራይ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ቀኒኹም ንአምላኽ ንሰላም ንአምልኾ ንሰላም ንፍቕሪ ንቕሳነት ካብ ርሑቕን ቀረባን ዝኣክበድና ኣምላኽ ይኽበር ይመስገን። ካብ መገሻ ብድሓን ዝተመለስኩም ኣቦታት እንኳዕ ድሓን መጻእኩም። ኣዳም እንኳዕ ድሓን መጻእካ። ከምኡውን ኣብ መገሻ ዘለኽን ኣዴታት ከምኡውን ዘለኹም ኣቦታት ኩልኹም ብድሓን ተመለሱ። ተኻ መሓሪ ካብ ቤኤርያ እንኳዕ ድሓን መጻእኪ። ይቕሬታ ዝደንጎ ክሉሲ ሓድሽ ነጸላ እንዴ ተቐቢለ ሕጂ ምስ ተኸደንኩስ 10 ግዜ ወድቕ ሕጂ ናብቲ ናይታ ቀደም ዝነበረት ንኽኸይዳ ይከኣልኩን እሞ ኣው ሶሪ ኦኬ لمعلت زي أبزي قرر بوليس شيف نايز جزاوت ناس ماتسيو مالتيو نايبة خريستيان عاركيو حجسي زوم قرابة زلوسي كومبلين قبر لو مو انت قبر حايش للنواع انت قبر داخل حايش انتحر لقالي بارك انت راقير ناسي من قبر نقر يلا انت زي لكن اللي قالي بارك نقبر انت داخل ناقن تكيت كتهونا يقبائيو إليه مالتيو إما بجهاتكم مسيحهم بارك تقبل خلو خزي اللي قالي بارك انت داكيركم تكيت كترهويكم توم قروابتنا وقت ما قدي ناي منقستي سلازي خوانسي زقودون ايكونون سلازي خستاي نقبر كن قدم إلكم ترى مسيحهم باركينج أبز تراهوت خدو أوز أنت خيروكن بجهاتكم اللي قالي باركاي تكبروا ناي أونا إندرياس هجين سالسايك زي ملخت زهب زلخو مبرات حفتي كان عكو خون تسفا قبر دلو شكركن إن حيرت ساب ريجستر تزيجركم سأوتوبوس كن كاري عين خلي نامو بجهاتكم لما عالتي تشمكم نخن ركب حق زنايهم انت زي لا اوتوبوس مكراي بتاع ما شكاري خاون لما دما ناي اي سكرينينج الله تمزجبكم بزي قدس بتاع منفعت هنا دكنا رهيلن بانان اللوامو السن ريجستر كغوراهم خلاين عينهم نختمرمرو تداليو يكالي مالتيو قدنات ريجستر داي قبركم ايكونان لما عالتي موبايل يونت حجوم نخمس يوم حاسبهم نيرم مستا موبايل يونت حدا قلت دكتورات وقلت نرستات كوينه ممكن مسا حاسبا نيرن انت هنا كنت ماكينه انت اي تا اوتوبوس اي سرحه مثلا نخالق زي يلو من اللو كاف كله ناي اي تي كلت زلكم يحوات احد بجهاتكم توسخونا انتاي زبال توكسنا اوكي يا توكسنا قلنا عيد راح توكسوا بجهاتكم ناي اي تي شكر ناي اي تي كلت يدلي ناي مالتي ناي زحالف سنبت بشم أبراهام إلهم زفتحو سدرا كلتميتي ناي فتحات إلهم مبا هيو مالو حانت حفتنا خاب تكساس ناي عقبازكي فتحات إلا حدا ميتي مبا سديدات لا حدا حونا تمالي أفتحازن مزيو كاب حانتي حفتي نمرهاني عالم مبا إيلو زردتو حمشتي ميتي مبا هيبونا الله تقبلنا لنا هذا حونا كاب مقشاي بسلام سلستا ملسكو إلو حدا ميتي مبا هيبو كاب زولو مزفتحو حدا حونا ناي فتحات إلو
ክልተ ሚእቲ ሞባእ ከምኡ እውን ሓንቲ ደ ሞባኢለን 100 ክልተ ኣቦታት ናይ ኣባልነት ኢሎም ቶም ሓደ 50 ቶም ካልኣይ 90 ሓንቲ ጓልና መብፅዓ ነይሩኒ ኢላ 100 ከምኡ እውን ሓንቲ ሓፍትና ናይ ኣባልነት ኢላ 660 ሓደ ሓውና ናይ ኣባልነት ኢሉ 300 ሓደ ስድራ ቤት ሞባእ ናይ ወለዶም ፍትሓት ኢሎም 100 ሂቦም ተቐቢልና ኣለና ብጣዕሚ ነመስግን ዘለን ሓበሬታ ዝጥራሕ እዩ ብሰላም ነንገዛና መለሰና ሮዚና ክትዛረበን ትመፅእ ኣላ ኦኬ ማኪና اوكي تويوتا هايلاندر ماكينه مفتاح وديقو ترخيبو تقبل له زحالف سنبت ديبيت كارد ناي سبلت هدسون مسالو مسيخو سديو ترفه بسلام ننكزانا ملسنا بروح معالتي لما عالت تولد وديهم مو ليه تخون كسنا تيجي جاي كونن مالته አንኑ አረስተክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርከነ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ራእዮሙ አለሎሙ እስከ ለዓለም ወቀባ ለቤተ ክርስቲያንከ ቅድስት እንጣጥረይካ ወቤዘውካ በደሙ ክቡር ለዋህድ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወፀዋይካ ትኩን ማይደር ንገስ ብለን መኳንንት ለዘመድ ንጹህ ወለህዝብ ቅዱስ እለ መጻይክሙ ወለ ተጋባይክሙ ወለ ጸለይክሙ ስዛቲ ቅድስት ቤተ ክርስቲያን እለ በላይክሙ ስጋሁ ቅዱሰ ወሰተይክሙ ደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ መሂ በአይምሮ አው በኢያይምሮ በዛለፈ ይማርክሙ ዘይመጽእ ቀብክሙ በእንተ ስጋሁ ስጋ መለኮት ወበእንተ ደሙ ደመ ሕግ ወስርዓት እግዚእነ ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህሊና ህትምት ለዓለም ዓለም እግዚኦ መሐረና ክርስቶስ ንበላ 12 ጊዜ بزحلف محرنا زمسخا حلونا كما هو بنت اجزتنا مريم محرنا كرسوس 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 بنت اجزتنا مريم محرنا كرسوس
በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ምስለ አሜን። እግዚአብሔር ለባሮቱ በሰላም ይባርካና ተቀበልና ይወስዳን ደምካን እንደህለታተን ኩሉ ኃይል ሰላይ መንፈስ ክረግሽ ጣን ሀበልና ረት ዘለት እስቲካ አሁላና እንጽባሎና ጉማህልና ፈተና ይባርካና ቅዱስ ወርዶም ዘዋልና ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ጅያከ እግዚኦ ነአኩት ነዚአነ ጸጋ ዘይመንፈስ እትው በሰላም እግዚአብሔር አምላክና ከካብ ቤትና ሙፃና ናብ ዜና ቅዱስ ቦታኻ ምእታውና ሰላም ገርካልና ኸሞ ሕጂ ድማን ናብ ቤትና ምኻድና መገድና መገዲ ሰላም ግበረልና ከምቲ ዝመፃናዮ ዘይኮነስ ካልኦት ሰባት ኮይንና ተባሪኽና ተቐዲስና ተመሊእና ክንከይድ ድማ ኣምላኽና ንስኻ ሓግዘና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ኣምላኽና ሓጢኣትና መደምሰሲ መንግሥትኻ መውረሲ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ዝሃብካና ዕድመ ንጾም ንጸሎት ንስኻ ንቁርባን ክንጥቀመሉ ስኻ ርድኣና ቅዱስ እግዚአብሔር አምላክና ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ኩሉ ብዓለምና እንሪኦ ዘለና ሕማቕ ነገር ውግእን ወረውግእን ምንቅጥቃጥ ምድርን ህወቡላ ንፋስን ጥምየትን ባራዕ ሓውን እግዚአብሔር አምላክና ንኩሉ ከተጥፍኦ ንኩሉ ከተወድኦ ንኩሉ ክትቅይሮ ስልጣን ኣለካሞ ሕጂ ድማ እግዚአብሔር አምላክና ባራዕ ሓዊ ጥፋኣልና ህወቡላ ደኣልና ውግእን ወረውግእን ኣርሒቅካ ድማ አምላክና ምሕረትካ ኣብስሰልና ከም ምሕረትካ እምበር ከም በደልና ይትኺደና ንስኻ ናባና ተጠሚትካ ሓደ ቕኑዕ ስራሕ ሓደ ሰናይ ግብሪ ትረኽበልና ኒኻ ስኻ ግና ካብ መዓትካ ምሕረትካ ካብ ቁጣዕኻ ትዕግስኻ ዝበዛሕ ኣምላኽ ኢኻ እሞ ሕጂ እውን ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና መወዳእታና ድማ ኣጸብቐልና ዝወፈሩ ድሓን የእትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ኩሎም ኣምላኽና ንዓኻ ዝኾኑ ግበረልና ዝወለደ ኩሉ ይሕጉሰልና ኣብ ቁም ነገር ኣብፅሓልና ቅዱስ እግዚአብሔር ኣምላኽና ኣብዛ ሰዓት እዚኣ ኣብ ሕማም ኣብ ስቓይ ኣብ ጥምየት ኣብ እህንታ ኣብ ቤት ማእሰርትን ዘለዉ እሞ ኣለዉ እሞ ንኩሎም ጭንቆም ርኢኻ እግዚአብሔር ኣምላኽና መሰርሖ ፍጠረሎም ዝሓመሙ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ እሞ ባሮትካ እዮ ቤተልሔም ቅዱሳና ነቶም ንሕና ኣስማቶም ዘይንፈልጦም ንስኻ ትፈልጦም ስለ ኩሎም ሕሙማት ንልምነካ ኣለና ከም ሓደ ሰብ ገርካ ትውሶም ስልጣንን ክእለትን ኣለካ እሞ እግዚአብሔር ኣምላኽና ስቃዮም ኣቕልል ሕማሞም ፈውስ ስባሮም ጸግን ነብሳታ ኣግብርቲ ካይማቲከ ቴዎድሮስ ተስፋ ስላሴ ተስፋ ማርያም ዕቁባ እግዚ ተስፋ ልደት ገብረ ማርያም ኤልሳቤጥ አብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽንናዕ ኸባኻ እሞ እስኻ ጸናናዓልና ከምቲ ንሃዋርያት ዝምሃርካዮም
ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና ስምካ ይቀድስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕወሳና እንደገልና ካብ ክፉ ኣድኽነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሒልናኺ ድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ብሩክ